كي تحفرني كنسألينا دو عزيرو هو بلاني كي تحفرني كنسألينا دو عزيرو هو بلوني لالو لالو كريس كراي قمادو عمرنا كتير سمسي بني انتاي مغرب كتلمني لالو لالو كريس كراي قمادو عمرنا كتير سمسي بني انتاي مغرب كتلمني لالو لالو كريس كراي قمادو لالو لالو كريس كراي قمادو ولم دنگا كسر زفتو خامنتك ظلم دنگا غارتك كسر زفتو خامنتك مدفع تنقر رعدي زينو جبنا فتدل نفيس اسمنو تويونا تلا زنار كلانو جبنا فتدل نفيس اسمنو ظلم دنگا غارتك كسر زفتو خامنتك ظلم دنگا غارتك كسر زفتو خامنتك وين نزل عليك نزع ودقم نزع ودقم نزل تاريخ دقم سلام تخطاتلتنا إذا channel كما يتخونوا تصبوك تكونوا ناي وترو تمليتان بحقنانيو لومون كم وترو نو نظام على تزخون زبالنا زينان حبريتان إذن لكم قريبنا لنا دقاقينا أبعوتاتنا خنق أن لنا تبل زربا تستبلن زربانا تدروس كويتهم كاب سويدن هذا كابتم حيالات كادرتاتنا إرترايو سلزي حنت سبعوت مسرخبكا حنت معالتات كانت حقسكان كدقت فزلكا ديكونس كدقني يلولك أبعوتكا كتكن لك عودك دقاقيم كاخت السماء رغت كلها لك مومنت ما بلعليوك تهنس كتكلها لك سلازي نحنا دما بزي قد سنت عنت عوتيو كل جزي اتعبابينا خنريو عوتاتنا اطبقنا كنستماغر حدنتنا كنحيل تتصعوتنا كنتبابئ كم وترو دما كعسغري يكون بشكلتا كل جزي حدنت ايرتراويان سلازي حجزنا زياده هنا نفتوى بزي قد استعانت بوليتيكا في اللي يالنا ايرترا لعلك تمسس زدل زبلو كله حدنات نخجبريا تجبرو سلازي زلنا أي مدرخ أزيك كبيد ناي بوليتيكاني عالم سلازلو نزخون يكون نروحبا زلنا عواتات يكون صبون نجار كن عقبان سلبريت كن جبرونا لنا حجي نابتنا لومي كبيد زخون بوليتيكا ودرن كنتاتن كنسجرينا بزعباز سبورت بحريت كلوانيو مجمر يا بزغن جمر بليز لايك جبرو حجزوا تبابعوا زناي كعسجرت رايجيرك ماي ترايو بزح ترجم زلوا سلازخونينا كمنا بلو زلنا بزعبوا في مدى بحريت كلوانيو مجمر يا بزغن جمر. Intercepted Iranian missile attack has injured at least 5 Israelis near Tel Aviv. Fragments from a cluster missile also damaged water infrastructure in Bnei Brak district. A number of vehicles were damaged and several areas of Tel Aviv have reportedly been hit. Let's speak to Abed Abu Shahadeh, a political commentator joining us now from Jaffa. Thank you and good morning. And yesterday was extremely difficult. انتهينا نرزل لنا إسرائيل حجوين انتخونه بميسايلاتنا هي ناي إيران تهرم كم زلا بفلاي تل أبيب زبها الكتما دما بتدقاقامي يهرم كم زلون حدقاتات يوردهم زلون أبزع بوتاتات أبقليو تميسايلي علب أبقليو دما دبري سيبلو تميسايل انترسبت مزقبرنايو كابو زورد فترة زلو حدقاون قليل يكون النابليم زارب زلو سلزي إيران تسعيرات تنبركي خودي قازبلو زلو أبايتاقن فليزي بالكونتاتنا نرزلنا كاب إسرائيل وزعي نفقرات عربون برتع زخوانا مدقعات تخايد له سفع زبالة بروجرام أبدهريد بزعبوك قبر سلو زخونكو كنرينا زمالة تاي مالتيو دونالد ترامب لنكني
ቅድሚ 1 ሰዓታት ኣብ ቅድሚ ህዝቢ ቀሪባ ዝተዛረቦ ኣብ ኢራን ዝነበሩ ዕላማ ሬጂም ቼንጅ ከም ዘይነበረን ከም ዝቐየረን ብላብላ ተዛሪብሎ ኢራን ግን መልሲ ይቦም ኣለዉ እቲ ኩናት ክንቅፅሎ ኢና ንሕና ከምቲ ንስኻ ትብሎ ዘለኻ ኣይኮነን ኢሎም ኣለዉ military is threatening to escalate attacks against the United States and Israel. In a statement carried on state television, an army spokesperson said the war would continue until the humiliation and surrender of its enemies. In continuation of the heavy and severe blows you have received so far, expect even stronger and await our more crushing and more destructive actions. The facilities you have targeted so far are insignificant, and our strategic military production takes place in locations of which you have absolute. ስለዚ ኢራን ዶናልድ ትራምፕ ይኹን ነቲ ፖለቲካ ናይ ኣሜሪካ ኮንፍሮንት ክገብርዎ መሪፆም ከም ዘለዉ ንሱ ድማ ክገጥምዎ ገጢምካ ጥራይ ምስዓሩ ከም ዝኾነን ካልእ ኣማራፂ ከም ዘየለን ካልኣይ ናይ ዶናልድ ትራምፕ ወልቕ ዘለቕካ ይርእይዎ ስለ ዘለዉ ነኺስካ መኪትካ ምኻድ ጥራይ ከዋፅእ ዝኽእል ዝብል መደምደምታ ዝወደቑ እዮም ዝመስሉ እዚ ክበሃል ከሎ ኣብዘን ዝሓለፋ ሰዓታት ጥራይ እስራኤል ብዙሕ ዝኾነ መጥቃዕትታት ኣብ ልዕሊ እቶም ተሪፎም ዘሎ ብፍላይ ኣብ ፍሉይ ዝበሉ መራሕቲ ዘተኮረ መጥቃዕቲ ትገብር ኣላ እስራኤል ዝበሃል ሃገር ክሳዕ ክንደይ ሓደገኛ ሃገር ምዃኑ ክትፈልጡ ኣለኩም ነዚ ኩናት እዚ ክውዳእ ኣይደልዮን እስራኤል እዚ ኩናት እዚ ንኸይውዳእ እስራኤል እንታይ ዓይነት ታክቲክ ዝጥቀም ድሕሪ ኢሎምኩም ድማ ሓደ ዓይነት ታክቲክ ዝጥቀም ኩሉ ግዜ ነቶም ኣሜሪካ ደልያ ክትዘራረብ ምስኦም ምሽ እትፍትኖም ዝኾነ ይኹን ናይ ዝርርብ ኣንፈት ክገብሩ ዝኽእሉ መራሕቲ ንዓታቶም ደልያ ትቐትል እዚ ትሬድ ማርክ ናይ እስራኤል እዩ እቲ ኣሜሪካ ዝበሃል ነቲ ኩናት ዶናልድ ትራምፕ ኩናት ክውድእ ስለ ዝደሊ ዘሎ መዘራርብቲ ወይ መሻርክቲ ይደሊ ኣሎ ብዝኾነ ይኹን መንገዲ ነቲ መስርሕ ናይ ሰላም ከሳልጡ ዝኽእሉ ወላ ብድሕሪ ኣብ ስልጣን ዘየለዉ ዝኾነ ይኹን ሓይልታት ኣለዉ ንዓታቶም ደልያ ምቕታል ቀዳማይ ስራሕ ናይቲ እስራኤል ዝበሃል እዚ ከዓ ብፍጹም ሰላም ክነግስ ድሌት ከም ዘይብሉ እስራኤል ዝበሃል እንታይ ዳ እቲ ኩናት መመሊሱ እናበርትዐን እናሓየለን ክኸይድ ይደልዩ ከም ዘለዉ እዩ ዘርኢ እዚ ከዓ ነፍሱ ዝኻለ ፀገም ዝፈጥር ኮይኑ ዶናልድ ትራምፕ ወላ እውን ሰላም ክገብር እንተደለየ ኣብ እስራኤል ኣብ ኢራን ምሱ ክዘራረብ ዝኽእል ነቲ ምሱ ክዘራረብ ዝኽእል ሓይሊ እውን ውሕስነት ከም ዘይብል ኣይኮነን ነቲ ሰላም ክዕቅብ ነቲ ንሰላም ምሱ ክዘራረብ ዝኽእል ከማን ፕሮቴክት ክገብር ዘይክል ናይ ብሓቂ ድኹም ዝኾነ ምሕደራ ሒዙ ይኸይድ ከም ዘሎ እስራኤል ድሌታ እናገበረት ንእስራኤል ብሕም ክብል ዘይክል ምዃኑ እዩ ዘገርም ምናልባት እዚ ሕጂ ዝብለኩም ዘለኹ ዘገርመኩም ተነይሩ ድሕሪ ሕጂ ብፍላይ እምነት ናይ ክርስትና ኣብ ከመይ ዝበለ ወዲቑ ኣብ ከመይ ዝበለ ውርደት ወዲቑ ከም ዘሎ ረኣዩ Let us pray. Father, you tell us in the book of Esther that the Persians, the Iranians, were wanting to kill every Jew, woman, child, and do it all in one day. But you raised up Esther to save the Jewish people. Father, we thank you. Today, the Iranians, the wicked regime of this government wants to kill every Jew and destroy them with an atomic fire. But you have raised up President Trump. You've raised him up for such a time as this. History was a lochon pastor ማለት እዩ ፍራንክሊን ግራም በሃል ሓደ ጸሎት ዝገብር ዘሎ አሚን ክርስቲያን ምዃንካ ተሓፍር እንዲኻ በዚኦም ናይ ብሓቂ ክርስትናኻ ከምቲ ጽየም ዝገብሩኻ ህዝቢ ኢና ንርኢ ዘለና ኦፍኮርስ እዚኣቶም ንቲፒካል ክርስቲያን ዘማእክሉ ይኮኑ ባይ ዘ ወይ እዚ ፓስተር ዝዝክርዎ ዶ ኣብ ብልፅግና ከይዳ ኣብ ኣዲስ ኣበባ ንኢትዮጵያ ንብልፅግና ምስ ዶናልድ ትራምፕ ክዓርቆ ኢሉ ኣብ ዝልምኖ ዝነበረ ፓስተር እዩ ግን ኣይሰለጠን መስለኒ ካብ ቀፂልና እንታይ ብላ ኣሎ ሕጂ ኣብ ጥንቲ ፐርሻውያን ንኩሎም ኣይሁድ ክቐትልዎም ኣብ ዝሓሰቡሉ ንኣስቴር ተንሲካ ጥሒንካዮም ሎሚ ድማ ኢራናውያን ንብብሎም እስራኤል ንኣይሁድ ክቐትልዎም ኢሎም ኣብ ዝተበገሱሉ ንዶናልድ ትራምፕ ኣልዒልካ ተድሕኖም ኣለኻ እዩ ዝብሎ ዘሎ እንታይ ማለት እዩ ኣይ ቲንክ እቲ ቅዱስ መፅሓፍ ኣብ ደይ ቦትኡ እናእተው ነቲ ንሃይማኖትካ ከምቲ ፅየን ዝገብር ተግባራት ኢና ንርኢ ዘለና ዶናልድ ትራምፕ ሓደ ባንክራፕት ዝኾነ ኮራፕትድ ዝኾነ ናይ ሞራል ጥፍሽና ዘለዎ ሕማቕን ፅቡቕን ክፈሊ ዘይክል ሓደ ባዶ ዝኾነ ርእሲ ዘሎ መራሒ እዩ ካብቶም ቅድሚኡ ዝነበሩ ብተንኮል ካብኦም ስለ ዝንስ ጥራይና ንድግፎ እምበር ናይ ብሓቂ ክብሪ ዝግብኦ ሰብ ኣይኮነን ነዛ ቪድዮ እዚኣ ጸሎት ገብረሉ ነይሩ ተዘረባ ምስ ጀመረ እንታይ ተዛሪቡ ሶማላውያን ሎው ኣይኪው ደናቑር እዮም ጓሓፍ እዮም እናበለ ይዛረብ ዛዕባ ሶማላውያን ስለዚ
እዚኦም ሰባት እዚኣቶም እዞም ፓስተራት እዚኣቶም ኣነ እኳ ፓስተራት ኣይብሎም እዚኣቶም መናፍቃን እየ ዝብሎም ኣነ መናፍቃን ምክንያቱ እዚ ምሽ ከምዚ ኢሉ ናይ ኣምላኽ ጥቃ ኣምላኽ ዘለኻ ገለ ኢልዎም እቶም ኣይሁድ ዝበሃሉ ግን እንታይ ይብሉ ብዛዕባ ክርስትና ከስማዓኩም እየ ኣነ እኮ ለይነን ኣይኖት እዮም እቶም ኣይሁድ ከመይ እዚ ጉዳይ ዝኸውን ዘሎ ከምርዳይ ኣብኒ ዘሎ listen to ብዛዕባ ኣዴና أزجتنا مريم حدا ناي رباي زبلو حدا رباي مرح حيمانة مرح ناي يهود زبلو سمعوا بزي. All kinds of Mechalelei Shabbat that had a dream or it's a revelation. We saw what happened with the revelation of Maria. 2,000 years of suffering came to the world. Christian Inquisition, Spain, Portugal, Holocaust, pogroms from a dream of a prostitute who cheated on her husband. That's it. From that, 2 billion people today follow this idol named JC. Why? One dream. A lot of dreams. There's people that live in illusion even when they're awake, not when they sleep. It's not dreams of all kinds of Mechalelei Shabbat. እንታይ ብላ ኣሎ እዚ ሓደ ረባይ ዝብልዎ ኣዝዩ ፅዩቕ ዝኾነ መልሓስ ዘለዎን ግን ብዙሓት ከምዚኦም ዘለዎም እንታይ ዝብል ዘሎ እዚ ኩሉ ክርስቲያን ኢሉ ኣብ ዓለም ዝግዕር ዘሎ ሓደ ካብቲ ኣብ ደልሓመት ዝነብሩ ካብ ሓንቲ ታዝብለኩም እየ ዝትርጉመልኩም ዘለኹም ማለት ኣይኮነን ካብ ሓንቲ ኣመንዝራ ካብ ሰብኣያ ክዝሙ ዝተረኽበት ድንግል ማርያም ንሕና ድንግል ማርያም ኢና ንብላ ባይ ደ ወይ ድንግል ማርያም እስላም ክሳዕ ክንደይ ከም ዘኽብርዋ እንድ ክገርመኩም ኣብ ኢራን ሓደ ሜትሮ ስቴሽን ብስም ድንግል ማርያም ዝፅዋዕ ሜትሮ ስቴሽን ከም ዘለዎም ኣንቢበ ኣለኹ ተወሳኺ ሓበሬታ ዘለኩም ክፅሕፉ ላይ ትኽእሉ ኢኹም እዚ ካ እንታይ ይብላ ኣሎ ካብ ሓንቲ ኣመንዝራ ብዝተወለደ መስሕ ቅድሚ 2000 ዓመት ንየሱስ ክርስቶስ ማለት እዩ እዚ ኩሉ 2 ቢልዮን ዝኸውን እምነት ክርስትና ዝኽተል ዘሎ ኣብ ጥፍኣትን ኣብ ዕንወትን ይነብር ከም ዘሎን ኣብ ልዕሊ ክርስትና ዘለዎም ኣሽካዕላል ኣብ ልዕሊ ክርስትና ዘለዎም ንዕቀትን ፀርፍን ካልእ ደረጃ እዩ ነዚኦም ድማ እዮም እቶም ፓስተራት ንጎም ምሸትን ማዕኮሮም ክልሕሱ ዝውዕሉ ዘለዎም ገጾም ትርሓቅ እንተዋ ሓደ ከማ ነዚኦም ኣይኩንንዎም እዮም ዓቕሚ የብሎም ሞራል የብሎምን ስለዚ ናይ these people are just mentally enslaved ባርነት ገለ መለዮም ዝብሉ ግን ሜንታሊ ኣብዚ ዘላ ዝከረይኩም ፀናሕኩ ክልተ እየ ዘለኒ ካላ ሕጂውን ከስማዓኩም እየ ዝትሪእዎ ዘለኹም ንኣብርሃም ንኣይሁድ ንከተትሕን ንዶናልድ ትራምፕ ሰዲድ ካሊ ኢሉ ምስታ ኣስቴር ድያ ገለ ትበሃል መፅሓፍ ኣስቴር መስለኒ ምስታ ኣብኡ ዝነበረት ኣይዶነ ነብድያ ወላ ናይ ኣምላኽ ልእኽቲ ዝነበረት ምስኣ ሰሪዑ ንዶናልድ ትራምፕ ንኣይሁድ ከተትሕን መፂኻ እናበለ ክውድሰ ኣሎ ምናልባት ክሳብ ሕጂ ዝነገርኩኹም ዘገርመኩም ተሎ ፅቡቅ ጌርኩም ክትፅየፉ ምስ የሱስ ክርስቶስ ካካ ወዳድርዎ ከለዉ ስምዑ ብዙ ጉዲና ንሰምዕ ዘለና እኮ ሕጂ 24 ዘጋጥም ዘሎ እዚ ኣብ 26 ዕለት ክልተ ወርሒ 4 ዘጋጥመ እየ ዝብለኩም ዘለኹ ናይ ቀደም ዝነበረ ፈቲሽና ነምፃልኩም ዘለና ከይመስለኩም ራይት ናው ዘጋጥም ዘሎ ኢቨንት ሲና ንነግረኩም ዘለና ክሳዕ ክንዲዚ መናፍቕነት ከም ንቡር ተወሲዱ And Mr. President, no one has paid the price like you have paid the price. It almost cost you your life. You were betrayed and arrested and falsely accused. It's a familiar pattern that our Lord and Savior showed us. But it didn't end there for him, and it didn't end there for you. God always had a plan. On the 3rd day, he rose, he defeated evil, he conquered death, hell, and the grave. And because he rose, we all know that we can rise. And sir, because of his resurrection, you rose up. Because he was victorious, you were victorious. And I believe that the Lord said to tell you this. Because of his victory, you will be victorious in all you put your hand to. زاغتري والهم لك كومونتي إيغوناتو كمزا بالانشنا نفيهم كتكسوي مزدلي مس يسوع كريستوس يتورد روزالا يسوع كريستوس أبكنيات ناي عرب سقلتين أبتي بناي فرنجين ده رغينو دما أبتناي تاخد بلوتي ناي حمامات سو من سلزلنا بناتو مالتيو انتا يوم تبلو زلا يسوع كريستوس بزح فتناتات كمون تخاحيدو بحوارياتو تتعليمو تقتلو تنسيت بلولا نسخاون نعوز مسل فتناتات أقاطي مكاي تبلولا ماي جودنس تتايم عادي ودي ما حدا في تقدس بلوان براو خلوهم قدس يلكم أو خلوهم بيت كريستيان فليولو آمين فليوم لولو اللقونيوم this is ساكن دي وردتنا نرزالنا تمال هزانات 260 منتن هزانات بيت مرتزنا برا بمثال غير كلتا غزي هاري مزغاتا لسب كمزي غير كم قدس غير كم عالم كتقدسوس انتاي كون يبحال
ማለት ዶናልድ ትራምፕ ካለ ሰባ ይኮነ ንጎ ነዚያ ክብሉ ሓዲሮም ሕጂ ተንሲዩና ሓደ ደራፋይ እንታይ ኢሉ ጽሒፉለ ኢሎም ኣውፅኦም ኣለው በቃ ከመይ የለን ጸርፍን ውርደትን he's so cheap በሓቂ ሕሱር ኢና ሓደ ኣሜሪካዊ ደራፋይ ብሩስ ስፕሪንግን ገለ ዝበሃል አይዶን ኣብ ገለ ደርፊ ጸሪፍዎ ይኸውን ወይ ገለ ንጉሆም ምድሪ ካብ ድቃሱ ተንሲዩ ክንዲ ገለ ጽሑፍ ጽሒፉ ንዑ ክጸርፍ ኣርፊድሎ ብሩስ ስፕሪንግስቲን ዝበሃል ማለት እዩ ከመይ የለን ጸርፊ This is like class ዘይብሉ respect ዘይብሉ መራሒ እዩ ክርዮ ከለና ኣነ ኢለኩም የመርገጽይ ለዶናልድ ትራምፕ ዝድግፈሉ ምክንያት ኣለና ምክንያቱ ኣብ ድራማ ስለ ዝነብር ንኣፍሪካውያን ሰላም ክበና ክሊ ዝብል እምነት ነይሩኒ ግን ካብ እምነተይ እውን ወጻኢ እዩ ምክንያቱ ኣብዚ ሕጂ ሓደገኛ ኮይኑሎ ንህላወ ናይ ብዙሓት ሃገራት ሓደገኛ ኮይኑ ስለ ዘሎ ጥንቃቐ ከለና ብሓፈሻ ከም ትሪእዎ ዘለኹም እቶም ቤዝ ናቱ ነታ ባዶ ርእሱ ናቱ ፈሊጦም ይፃወቱላ ኣለዉ ሌላ ገይሮም እዮም ዝጅንጅንዎ በቃ ምስ ኣምላኽካ ታርክብ ከም ዘለዎ ገይሮም እዮም ዝገልፅሉ ባይ ዘ ወይ ዕለት ሓደ መዓልቲ ሓሶት መይቢ ብሓሶት ካሚሎም መኾንም እንኳዕ ከማን ዕለት መዓልቲ ሓሶት ነበረት መዓልቲ ክትብል ትኽእል ብሓፈሻ ከም ትሪእዎ ዘለዎም ከምዚኣ እናገበሩ እናጀናጀኑ ናብ ደልሃመት ይወስድዎ ኣለዉ ንሱ ኸስከ እንታይ ኢልዎም ብዛዕባ ህዝቢ ኣሜሪካ ሓዳፊቱ ክንስሓ ማለት እዩ It's crazy ኣነ ኢልዎም ስራሕ መራ ከቢድኑ ስለ ዘሎ እንታይ ክገብር ኢልዎም መስለኩም This is that kind of numbers. And I actually said to them, I said to Russell, don't send any money for daycare because the United States can't take care of daycare. That has to be up to a state. We can't take care of daycare. We're a big country. We have 50 states. We have all these other people. We're fighting wars. We can't take care of daycare. You got to let a state take care of daycare, and they should pay for it too. They should pay. They have to raise their taxes, but they should pay for it. And we could lower our taxes a little bit to them to make up for it. But it's not possible for us to take care of daycare. Daycare ማለት ኣቦን ኣደን ስራሕ ስለ ዝሰርሑ ነቶም ቆልዑ ክንክን ቆልዑ ክውለዱልካ ሕብረተሰብ ክዓብየካ ስድራ ቤታት ክስስኑ እንድሕር ደሊኻ daycare ክትገብር ኣለካ ኣቦን ኣደን ዝሰርሑ እንተኮይኖም ተቆልዑ መን ይክሕልዎም daycare ማለት ድማ መውዓል ናይ ቆልዑ ማለት እዩ ንመውዓል ናይ ቆልዑ እቲ ፌደራል መንግስቲ ናይ ኣሜሪካ ክሕግዝ ኣይክልኒ ወይ ፋንድ ክገብር ኣይክልኒ ምክንያቱ 50 ስቴትስ ኢና ንሕና ኣብ ውግን ገለን ተጸሚድና ዘለና ኢና በዚ ናይ ቬኔዙዌላ ኣለና በዚ ናይ ዩክሬን ኣለና በዚ ናይ ኢራን ኣለና በዚ ድማ ካልእ ድራማታት ክንገብር እንደለና ንሕና ናይ ኩናት እምበር ናይ ህፃናትን ናይ ሕክምናን በጃኹምና ባናይ ትምፅኡ ከምዚ ኢሎም ፅሒፎም ኣሎ ኣብዚ ክሳዕ ክንደይ ውርደት ከም ዘለና we're a big country we have 50 states we are fighting wars it's not possible for us to take care of the daycare Medicaid and Medicare he really said that we are too busy bombing countries to handle daycare. መትሓዚ የብሉን ዝበላኩም ከምዚ እዚ ሰብ እዚ ጥዕና የብሉን መትሓዚ የብሉን ኢልናኩም ስለዚ ብዛዕባ ሂወት ናይ ኣሜሪካውያን ብዛዕባ ደይኬር ይኹን ናይ ጥዕኖም ገለመለ ግዜ የብልና ንሕና ቦምብ ምግባርን ምፍንጃርን ሃገራት ምቅፃልን ሃገራት ምጥፋእን ጥራይ ስራሕና እምበር ህፃናት ንምክንኻን ሕክምና ናይ ዘይበጋታት ገለ ግዜ የብልና ናይ ተሓዝብልና እዩ ዝብሎም ዘሎ ኣሚን በዚያ ድማ ኢና ንፈትዎ ቅኑዕ ስለ ዝኾነ ይኮነ ሲምፕል ስለ ዝኾነ ክሕሱ እውን ስለ ዘይክእል ጥበብ ናቱ ድሩት ስለ ዝኾነ በዚያ ከትፈትዎን ዶናልድ ትራምፕ ነታ ዘላ ፈንጂሩ ስለ ዝገትፈካ ባይ ዘ ወይ ናይ መወዳእታ ኣብዚ ናይ ዶናልድ ትራምፕ ኣትየ ዘለኹ በዚያ ገይረ ክውዴ ኣብ ከመይ እትና ከም ዘሎ በዚያ ስምዖ ድሓን I've never seen anything like this. Who's crazier, Trump or us? How can we not be grown-ups and say, that man's a loon? Get him out of there before he kills us all. Nobody says this. And if you go long enough with derangement, we'll blow up the whole world. And Trump is just the kind of guy that can do it. Everything is propaganda, morning till night. Also, any statement by Donald Trump contradicts itself before the end of the sentence. He's absolutely... ከም ትሪእዎ ዘለኹም ሓደ ካብቶም ነቲ ጉዳይ ናይዚ ሰብ እዚ ኣፀቢቑ ዝቃወሞ ዘሎ ግን ሰማዒ ዝሰኣነ እንተሎ ፕሮፌሰር ጀፍሪ ሳክስ እዩ ዶናልድ ትራምፕ ኣይኮነን ፅሉል ኣብዚ እዋን እዚ ኢሉ ንሕና ኢና ፅሉላት ምክንያቱ እዚ ጨርቂ ደርቢ ዘሎ ሓንጎሉ ብትክክል ዘይሰርሕ ዝዓበደ ከልቢ ኢና ንርኢ ዘለና ንሱ ናይ ዓለምና ዕጫፍንታ ኣብ ኢዱ ሒዙ ነጣቅዓሉ ድማ ኣለና ሓደ መዓልቲ ሃገር ድሕሪ ሃገር ከቃፅል ዝውዕል ዘሎ ንዓና እንተፈንጂሩና ክንግረም የብልናን በዓልና ተሓተቲና ኩልና ተሓተቲና ምክንያቱ ኣብ ከምዚ ደረጃ ወዲቑ ንዘሎ ኣጆኻ እናበልና ነተባብዖን ንደፍዖን ስለ ዘለና this is going to እዚ ከጋጥመና ዝኽእል ስለዚ ንሱ ይኮነን ፅሉል ንሕና ኢና ፅሉላት እናበለ ነቲ ኩነታት ፅቡቅ ገይሩ ዝዛረብ ዘሎ ስለዚ ብሓፈሻ ኣሜሪካ ኣብ ዝኸበደ ሽግር ወዲቓ ከም ዘላን እዚ ዶናልድ ትራምፕ ድማ
ቃል በቃሉ ናይ ኣእምሮ ፀገም ከም ዘለዎ ኣእምሮ ተዳኺሙ ዘሎ ትክክል ክሓስብ ዘይከል ምዃኑን ኣብዚ ሕጂ ድማ ዳርጋ ናይ መወዳእታ ስልጣኑ ስለ ዝኾነ ኸ መሊሱ ለኪሙ ክጠፍእ ዳ እምበር ካልእ ቁም ነገር ክገብር ከም ዘይክእል እዮም ዝነግርዎ ዘለዉ እንታይ ኢና ክንብል ንኽእል ይስተረና ጥራይና ክንብል ንኽእል በቃ ይስተረና ጥራይና ክንብል ንኽእል ሕጂ ንስገር ናብቲ ሩስን ዘሎ ፖለቲካ We're on the ground in Dubai. Let's take you through what's been happening across the region today. It looks like decision time for Donald Trump, who appears to want a way out of this war with pressure mounting at home. 2/3 of Americans say the US should work to end its involvement in the Iran war quickly, even if that means not achieving the goals set out by the administration. That's according to a recent poll by Ipsos and Reuters. Speaking in the Oval Office, Donald Trump gave an idea of the timeline, but a lot could happen between now and then. I think we're 2 or 3 weeks. ከም ትሪእዎ ዘለኹም ህዝቢ ኣሜሪካ ካደቲ ስልጣን ነቲ ዘሎ ፖለቲካ ንክገድፍ ብኩሉ መንገዲ ይነግርዎ ኣለዉ ደገፍ ናይዚ ኩናት ከም ዘይብሉን ዳርጋ በይኑ ተሪፉ ከም ዘሎን ስለዚ ብዝቐልጠፈ መንገዲ ካብዚ ኩናት ንክወፅእ ይደፍእዎ ከም ዘለዉ እንተኾነ እስራኤል ድማ ብጎረሩ ሒዛቶ ስለ ዘላ ኣብቲ ኩናት ንክቕፅል ዓብ ክሳራ የጋጥሞ ከም ዘሎ ኩሉ ይትፈልጥ ግን ካብቲ ኩናት ንክወፅእ ድማ ኣብ ኢድ ይኮነን ስለዚ ናይ ብሓቂ ተሓኒቑ ዘሎ መራሒና ንርኢ ዘለና ናብ ዘብሎ ድማ የብሉን ቤላ ገይሮም ሒዞም መስሎ ዘለዉ ሂ ሃስ ቱ ስቴይ ስለዚ ዳርጋ ብኩሉ መንገዲ ክረአ ከሎ ከቢድ ዝኾነ መድረኻት ኢና ኣለና ምስ ኩሉ እናተባእሰን ምስ ኩሉ እናተገራጭዎን ዝኸይድ ዘሎ መራሒ ንርኢ ኣለና ኣብ መወዳእታ ድማ እዚ ሰብ እዚ 3 ዓመት ኣለዎ ብሕጂ እቲ ሪስክ ንሱን ዓለምና ክገብራ ዝኽእል ቀሊል ኣይኮነን ብዙሕ ነገር ክገብር ይኽእል እዩ ግን ክግበር ዝኽእል ካየለን ፅኢልካ ክትሪኦ ጥራይ ኸተል ንሕናስ ኣብ ደገ ኮይና እቶም ጸሎት ክገብሩ ትኽእሉ ጸሎት ግበሩ ምክንያቱ ለኪምና ክጠፍእ ዝኽእል መራሒና ንርኢ ዘለና ሕጂ ናብ ሃገራት ዓረብ ንስገር In the United Arab Emirates capital say air defenses have intercepted an Iranian missile near the city's largest economic and industrial hub. Officials in Abu Dhabi say falling debris caused minor damage but no injuries were reported. Let's find out the latest across the Gulf now with Malik Trainer, who's in Kuwait City for ሃገራት ዓረብ ብከቢድ ይህረማን ይድብደባን ከም ዘለዋ ይዝንገር ዘሎ ብፍላይ ኢማራት ድማ ኣብቲ ናታ ናይ ኢንዳስትሪ ሃብ ዝኾነ ኣቡዳቢ ከምኡውን ኣብ ካልእ ኣገደሲ ቦታታት ትህረም ከም ዘላን ካልኦት ሃገራት ዓረብ እውን ብከቢድ ይህረማ ከም ዘሎን ብፍላይ ግን ኢማራት ትህረሞ ዘላ ካብ ግዜ ናብ ግዜ ክትፃወር ኣብ ዘይትኽእል ደረጃ በፂሑ ከም ዘሎ ይዝንገር ዘሎ እዚ ድማ ብብዙሕ መንገዲ ክንትርጉሞ ንኽእል ኢና ስለዚ ስለምንታይ እዩ እቲ ኩነታት ናይ ኢማራት ብፍሉይ እናከበደ ዝኸይድ ዘሎ ንዝብል ብርግፅ ቀንዲ መጋበርያ ናይ ኣሜሪካ ኮይና ስለ ዘላ ብዙሓት ወታደራት ናይ ኣሜሪካ ናብ ኢማራት ኣትዮም ከም ዘለውን ከባቢ ናይ ባይታ ኩናት ንክገብር ይዳሎ ስለ ዘሎ ናይ ግድነቶም ንዑ ዘሳልጡ ዘለዉ ብፍላይ ንኢማራትን ባሕሬንን ከምኡ ድማ ኩዌት ነቲ ናይ ወታደራዊ መጥቃዕቲ ንክገብሩ ዝሕግዙ ዘለዉ ሃገራት ዝበሎም ብከቢድ እያ ትሃርሞም ዘላ ኢራን ከረየኩም ኣይኖት እዮም ንሳቶም inflict real damage is going to make any difference. And I think that's part of why you're hearing from Donald Trump and others the possibility that in addition to the oil infrastructure and the power grid, we may also attack desalination plants. And of course, the problem with that is that Iran will respond. If you look at the desalination plants, I think somebody said there are roughly 50 of them. ከም ትሪእዎ ዘለኹም ኣብዚ ንኣብነት ከም ዝገልፅዎ ዘለዉ ክሳብ 57,000 ወታደራት ናይ ኣሜሪካ ኣብዚ ጋልፍ ስቴትስ ተኣኪቦም ከም ዘለውን እዚ ድማ ምናልባት ግራውንድ ኢንቬዥን 2-3 ሰሙን ኣለዎ እቲ ኩናት ኢሉ ኣሎ ዶናልድ ትራምፕ ብመሬት ብገለ መንገዲ ክፍትን ከም ዝኽእል ኣብ ቅድሚኡ ድማ ዝኾነ ኩሉ ዓይነት ዕንወት ከነውርድ ኢና እንኮላይ እቲ ናይ ማይ ዲሳሊኔሽን ፕላንትስ ፓወር ፕላንትስ ንኩሉ ክሓርም እየ ይብላ ኣሎ ከም ግብረ መልሲ ድማ ኢራን ኩሉ እቲ ኣገዳሲ ዝበለቶ ትሕተ ቅርፂ ናይዘን ሃገራት ክትሃርሞ ምዃና ልክዕ ናይ ዲሳሊኔሽን ፕላንትስ ተሃሪማ ንዑ ክትሃርም እያ ፓወር ፕላንትስ ተሃሪሞማ ክትሃርም እያ ናይ ቴክኖሎጂ ዓውድናታ ተሃሪሞማ ኣብኡ ትሃርም ኣላ ናይ ኣሉሚኒየም ናይ ሓፂን ፋብሪካታት ናታ ወይ እውን ኢንዳስትሪ ናታ ተሃሪሞማ ተመሳሳሊ ኣብቲ ትሃርም ኣላ እቲ ትሃርሞ ዘላ ድማ ብፍላይ ነተን ሃገራት ዓረብ ካብ ነዳዲ ወፂአን ቁጠበአን ክሃንፃሉ ኣብ ዝሓስባ ዝነበራ ፅቡቅ ጌራ ኳልኩሌት ጌራ እያ ትሃርመም ዘላ ኤንድ እቲ ቃንዛ ድማ ተመሊሱ ንዖም ዝያዳ ክሕምሞም ንርኢ ኣለና ንኣብነት ኣብዚ ለንቀነ ዝገበርዎ መጥቃዕቲ እንተሪኢኹም Subscribers to Breakpoint don't do the monthly thing, do the thing. Well, we all wait on just the U.S. tech companies in the Gulf region. There are a lot of major tech companies who also double as defense contractors, not really double as defense contractors, a huge source of their business. We're going to get into this in just a moment. There's a preview of it up on your screen right now.
كم تريبو زلهم نتي تك اندستري ناي أمريكا أبز جالف ستيتس أب حنت هجر أب إمارات رايدي كونك عندك أب إمارات دبز أنت نبرو نزل تك سكتر ناتهم تبوك يريات هرمزلا and there is a very interesting scenario أبزي إيران ناي بحق نزكوينات سي بإنتليجنس يواجهوا خمسة كل التناجر كاريوكمية إنتليجنس مالتك قليل سلايا مال دي كونسي بلح زخونة حساسبة بلح زخونة مدلاون استراتيجين كم زلوهم نأمريكا نموداغ مالتيو زتري وزلون كامباينتات نراهم ممتنعو because there is another tendency أبزكوينات إيران زقات زلو زد ما نتشاينا تزعبي عوض قوون زخل زبلو زلوي look at this You've been worried about AI taking your job or, I don't know, taking over the world, then this really awful situation in Iran is probably actually good news for you because it hits the thing that makes AI possible, which is the most important. أبزلنك أنا AI ويون أبزاز حلفت عمت يكون حجي AI زبها الارتفيشال انتليجنس حدا كابتي نترى سرحتنياتات تزبع علم دك أصلي تكلي زليو بفلا أب تكنولوجي تزرح زلو أبو فساد زرح سبات ببزحي كاب سرحهم يسقوقو خمسة لون أبزيات راي كاب زريكم زلو غزيهم كامباينتات زياتهم كابزياتهم أوراكل زبلا بلعلن طريقهم أبزن زحلفة 48 ساعات راي كباب 3 شح سرحتنياتات سبيقوم كم زلوين قرالو ميتا كومو انفيديا مايكروسوفت جوجل ديل IBM كلاتهم تمنا تكنولوجي كامباينتات مع سرحتنياتات يوم سوقو زلو سألعما دما نسرحتنياتات سوقيوكا بAI مثكا مالتيو سلازي انتاي مالتيو ساتهم ربحاناتهم نتواقاتات نتناي سب سرح كاب سرح سوقيوكا بتكنولوجي تتكو أب موداتات نبرتناتهم من يخجزوا من يخدكملو I don't know زغون بزي قدس نسب نخصوجو سأقام زلو ما يكونوا سأقامنا إذا كسبات نكفتحو دي كونوني AI زما بالوصلو نسبات كاب سرح سوقيقوم دموز نخي كفلون فاكيشن ناي سبات كيف كلون واقاتات نسب كيف كفلون نبينهم كرب حسل هزد اليوم إذا سبازياتهم بليونس مخصب زلوامهم أبي وسي 1 بليون تلكاسي كي سرح كمو الكات نبرت خليقة 1 بليون دولار سي ملعد ما كي سرح كاكو في الكخم بركاز غلي it's a lot of money كاب كنقلص أنا خلنا لعلي جن شو 100 بليون على إيلون ماسك what is he gonna do with that I don't know زي كدس دايما على تجي نزي AIs بهالسيكتور إيران كم يجراتك على سو كم زلا نمردا إلى دمس أزلقه AI بخالق متعلناتو اتزعبي يكفالناتو انتايو energy نتا artificial intelligence power كد قبرن دهرغينكا مغلطو زي ركبو حيل إلكتريك يزدلي سلازي حيل إلكتريك دما ندادي دلي ويون كالي منشنا ندادي دلي منشنا يتعاتي دلي سلازي ندادنا خبرن دهر خيدو ورق ندادنا تسعنن دهر خيدو نزو خلنا AI data centers من تايم كقلبوه انت وحده AI زبهالك سرح زغل متن زبل واغا زلو ندادن تلو دايمبر بازي كبور ندادن امصخا نت AI باور كبرون كبيديو سلازي اتنا AI investment كسع كندي حدا غاوريدو خم زلون ينقلقل كم زلون مغنياتو حدا ات باور دسز وسط زلو unsustainable بلولو ندادو واغاناتو اصبيقنا خبري يخيدالو كون العلدما تي AI ون بابلي نبعلو قدامي نجر أبزر أيوة تجنزب أبتي أي إنفست كوين زلا جنزب ولا زلا أب إسرائيل شدشن ترايك ساك كبابي شدشت 100 بليون دولار إنفست قبره كبابي شدشت 100 بليون دولار أبناء أمريكا من يوم طبنا AI companies أوراكل مايكروسوفت أمازون ألفابيت إن ميتا زين تنحمشت عبيتها كامباينتاتين أبعتن دما لعلي شدشت 100 بليون إنفست كون كم زخونة تنجير نيرو وتزيد كنتا يوم سألوا nothing AI زبال كم توني سومز ما بسعازات ويكون حقنا مزراب دك سبات بزوج طقم كم زاي كالنا له كساراتنا تقولنا عبي غير له إنرجي ببز حيد واسد سلازي زي إنفستمنت زي حارة كابتن زي شدشت 100 بليون أبزي عود زي إنفست 5 جبرز نبر مريم هاجرات عرب ببز حقن زي يوم زجبر نيرو لو مجن هاجرات عرب نهل له فتنا مسي وماله من قدام نقيرو دماغ قدر يوم إيران أبوش مت حرموز بزجيراتو زلا من قدي نتنا تونجعزو نتناي AI قعزو كم دما أب هاجرات عرب جنزب نامسا نتناي أمريكا إندسترين كابيتال ماركتسن زمجبوز نبرو كغيرون نوع كقدفوا 5 خلون تقبروا مع إيران سلزي إيران أبزن ريوزا لنا نتتك سكتر راي تهاجر باستراتيجيكلي أتهرمز الله هذا نتن هاجرات عرب أبزز نزن كامبانيات زياتن بزع جنزب مبسعنا تو أب عدم كتواني دليل يرب حججن زخانة صراحة يعني نزن كامباني
ኣብታ ስራሕ ቦታ ኮፍ ኢልካ እንተለካ ኣብ ዱባይ ኣብ ኣቡዳቢ ኣብ ሻርጃ ከምኡውን ኣብ ባህሬን ኣብ ኩዌት ኣብ ቀጠር ኣብ ዝኾነ ቦታ እንተለካ ኦፊስ ናትካ ክንሃርሞ ኢና ንዓኻ ጥራይ ኣይኮነን ኣብ ጥቃ ኦፊስ ናይ ዘን ትካላት እዚኣተን ዘለኹም ስድራ ቤታት እውን ውፁእ ካው ደም ከይነጥረኩም ኮይኑ ዘሎ ምክንያቱ ናቦም ዝሓሰብና ናባኹም ከይመፅእ ስለዚ ቴክኖሎጂ ካምፓኒስ ዴታ ሰንተርስ ናትኩም ንኣብነት ናይ ኣማዞን ዴታ ሰንተር ዓብ ዝነበረ ወሊዖም ገዲፎም ኣብ ባሕሬን ኣብ ዱባይ እውን ከም ዝሃረሞ ይንገር እዩ ስለዚ እንታይ ማለት እዩ እቲ ቴክኖሎጂ ሴክተር ካብዚ ማእከላይ ምብራቅ ከም ዝሃድምን ከም ዝጠፍእን ይገብርዎ ኣለዉ እዚ ኸ እንታይ እዩ እቲ ሃገራት ዓረብ ካብ ነዳዲ ወፂና ናብ ቴክኖሎጂ ክንሰግር ኢና ብዙሕ ኢንቨስትመንት ክንገብር ኢና ዝብል ዝነበረ ኖ ይናገለ ዱዳት ምሳይ እንተዘይተረዳዲእኩም ኣብታ ዘበነ እምኒ ክመልሰኩም ዘበነ እምኒ ክንመልሰኩም ኢና ኣብታ ናይ ቀደምኩም ኣብ ምድረ በዳኹም ትነብርዎ ዝነበርኩም ናብኣ ክንመልሰኩም ኢና ነዳዲኹም እውን ከምዘይ ትሸጡ ክንገብረ ኢና ብምባል እዮም ተንስኦም ዘለዉ ከምዚ ንሪኦ ዘለና ዶናልድ ትራምፕ ነቲ ኩናት ክውድኦ መደብ ከምዘይብሉን ዓቕሚ ከምዘይብሉን ንሪኦ ኣብ ዘለና ድማ ኢራናውያን ዝደለይዎ ክገብሩ ከም ዝኽእሉ ዳርጋ ኩሉ ሰብ ኣሚን ኣሎ ስለዚ ኢማራት ኣብዚ ጉዳይ እዚ ካልኦት ናይ ጋልፍ ስቴትስ ድማ ከቢድ ሓደጋ ወዲቖም ኣሎ እዩ ዝበሃል ዘሎ ናው times are changing እቲ ስትራቴጂ ናይ ዓለምና እናተቐየረ ይኸይድ ከም ዘሎ ነዚያ ስምዑ ኣብዚ The United States went to war in the Middle East to protect what's called the petrodollar system, the most powerful system on earth. And there's a theory that says the US may have accidentally or intentionally started the process of destroying it. We are facing a real shock that is probably beyond what we can imagine at the moment. And what we're seeing is what some people are calling the end of Pax Americana. History in the future will look back at the year 2026 and mark it as the beginning of the end of Pax Americana. No matter how you define Pax Americana is coming to an end. ከምዚኣ ትሪእዋ ዘለኹም እዚ ዘረባ እዚ ዳርጋ እናጎልሐ ድመፅእ ዘሎ እዩ ፓክስ ኣሜሪካና እናተወደየ እናወደቐ ዝኸይድ ዘሎ ዝብል ቀዳማይ ገለ ካብቶም ቀዳሞት ነዛ ዘረባ እዚኣ ኣንፍፅር ኣቢሉ ዝተዛረባ ቻንስለር ናይ ጀርመን ፍሬደሪክ ሜርዝ እዩ ዳርጋ ሕንቕንቕ እናበለ ኣሜሪካ ድሕሪ ጅምሳና የላን ፓክስ ኣሜሪካና ከምቲ ንሕና ንፈልጦ ኣይኮነን ኣሜሪካ ናታ ረብሓ ኣለዋ ናታ ቀዳምነት ኣለዋ ናብ ኤሮጳ ዘለዋ ጠመ ተቐይራያ ስለዚ ንሕና መንገድና ክንፀርግ ኣለና ብምባል ኣበርቲኡ ተዛሪቡ ነይሩ ኣብ ጀርመን ኣብ ፍሉይ ኮንፈረንስ ሕጂ እውን እንተረኣናዮም ብፍላይ ኣብዚ ማእከላይ ምብራቅ ኣጋጢሙ ዘሎ ኩነታት ነቲ ፓክስ ኣሜሪካና ዝበሃል ምስ ኣሜሪካ ተፀጊዕካ ኣሜሪካ ሴኪሪቲ ፕሮቴክሽን ትገብረልካ ኩሉ ትከላኸለልካ ንስኻ ድማ ኩሉ ነዳዲኻ ፀጋታትካ ብዶላር ትሸጦ እቲ ትርፊ ዝረኸብካ ገንዘብ ድማ ኣብ ናይ ኣሜሪካ ቦንድ ማርኬት ስታክ ማርኬት ከምኡ ድማ ካልእ ዓይነት ኢንቨስትመንት ሴክተርስ ኢንቨስት ብምግባር ንቁጠባ ናይ ኣሜሪካ ትገብር ኣሜሪካ ድማ እቲ ኢንቨስትመንት ናቶም ቁጠባ ናይ ኣሜሪካ ፖንዚ ስኪም እዩ ዝበሃል ልክዕ ከምዚ ኔትወርክ ማርኬቲንግ ዝብልዎ ሰብ ተምፂኻ ገንዘብ ትኽፈል ከምዚ ኢሎም ድሕሪኻ ምስ መፅእ ስኻ ትኽፈል ንስኻ ዘምፅኻዮም ገለ መለከሙ ከምኡቲ ናይ ኣሜሪካ ቁጠባ ምክንያቱ ከባቢ 4 ትሪልዮን ዕዳ ዘለዎ ስለምንታይ ሰርቫይቭ ይገብር ኣሎ እንድሕሪ ኢልካ ስቲል ነቲ ቦንድ ማርኬት ናይቲ ሃገር ዝገዝኦ ሰብ ስለ ዘሎ እዩ ነቲ ዕዳ ናቶም ክገዝኦ ዝመርፅ ሰብ ስለ ዘሎ እምበር ናይ ኣሜሪካ ዕዳ ኣይገዝኦን ኢሉ ሰብ እንድሕሪ ወዲኡ ተወዲያ ኣላ ቁጠባ ጥዋዓ እያ ክትብል ስለዚ ንዕኡ ንክትገብር ድማ ነዳዲ ክትገዝእ ዶላር ክትደሊ ክትክእል ኣለካ ጡጥ ክትገዝእ እኽሊ ክትገዝእ ገለ ክትገዝእ ዶላር ክድልየካ ክኽእል ኣለዎ ዶላር ኩሉ ሰብ ከም ዝደልዮ ብግዲ ስለ ዝገበርዎ ድማ እንታይ ትገብር ነቲ ዶላር ክትደሊ ክትብል ኣሜሪካ ከም ድሌታ ፕሪንት እንተገበረት ከም ድሌታ ዘይሓላፍነታዊ ጉዕዞ እናኸደት ከላ ነቲ ዕዳናታ ፕሪንት እናገበረት ንክትከፍሎ ዕድል ከፊትካ ኣለኻ ኣብ ካልእ ግዜ ግን ፕሪንት እንተጌርካዮ ገንዘብካ እናራኻዮ ሶፍቲ ናይ ሽቓቕ እዩ ዝቕየር ዝጥቀመሉ ሰብ ድማ የለን ብብዝሒ ፕሪንት እንድሕር ጌርካ ገንዘብካ ሑፃ ኮይኑ ዝጥቀመሉ ሰብ የለን ወረቐት ኮይኑ ይተርፍ ስለዚ ኣሜሪካ ግን ብሰንኪቲ ዘለዎም ፅልዋ ብሰንኪቲ ዝነበሮም ፀብለልትነት ድሌቶም እናገበሩ ክሳብ 4 ትሪልዮን ዕዳ እናሃለዎም ሓያል ኮይኖም ክቕፅሉ ክኢሎም ነይሮም ስለዚ ሕጂ ብዘየገድስ እንታይ ይብልፀን እዩ 2026 ቢግኒንግ ኦፍ ዲ ኤንድ ናይቲ መወዳእታ መጀመርታ ንሪኦ ኣለና ውድቀት ናይ ኣሜሪካ መወዳእታ ናቱ ናይ ምውዳቕ መስርሕ ናይ ኣሜሪካ ብግልፂ ንሪኦ ኣለና እዮም ዝብሉ ዘለዉ ብፍላይ ካብዚ ቦታ እዚ ንኢራን ነቲ ወሽመጥ ሕርሙዝ ከየኽፈትዋ ጠቕሊሎም ተወፂኦም ደን ነተን ሃገራት ዓረብ ነተን ጋልፍ ስቴትስ ጌም ኦቨር ናብ ኣሜሪካ ዘፀጋዕ ምክንያት የብለንን ምክንያቱ ኣሜሪካ ረብሓ ናተን ክትሕሉ ትኽእል እያ ዘላ ክትከላኸል ኣለና ኣይከኣለትን ጥራይ ዘይኮነሲ ነዳዲ ናተን ንክሸጣ ኣየኻለተን ኣላ ስለዚ there is no reason ንሳቶም ኣብኣ ተፀጊዖም ክኸድሉ ዝኽእሉ መፃኢ ናቶም ከተውሕሰሎም ተደይክኢላ then what is the point? ከምኡ ክብሉ ትብዓት የብሎምን ግን but the logical question is
እንታይ ንኽንረክብ ኢና ኣብዚ ቦታ እዚ ጠጠው ኢልና ዘለና ክብሉ እዮም ካብኡ ዝገደደ ድማ እቲ ዝግበር ዘሎ መጥቃዕቲ ብፍላይ ነቲ ናይ ኣሜሪካ ወታደራዊ ዓቕሚ ብተደጋጋሚ ይደፍርዎ ኣለዉ ጥራይ ዘይኮነስ ነቲ በይዛት ናታ ብተደጋጋሚ ይሃርምዎ ስለ ዘለዉ እንታይ የጋጥም ኣሎ እዩ ዝበሃል ዘሎ እተን ሃገራት ወላ እውን እቲ ዝርከቡ ንዓታተን ክኽልክል ኢሉ ኣትዩ ዝነበረ ዓቕሚ እናተረመሰ እናወደቐን ይኸይድ ስለ ዘሎ ገለገለ ሃገራት ኣብ ቀረባ ግዜ ክወድቃ ከም ዝኽእላ እውን ዝገልፅ ሓበሬታ ኣሎ ግን ሸውዩ had this video ኣበይ ነይራ መስለኩም ኣብ ባሕሬን ዝግበር ዘሎ ዝበሉኒ እቲ ሓይሊ ባሕሪ ናይ ኣሜሪካ እቲ ፊፍዝ ፍሊት ትብልዎ ኣብዚ ዘለኩም ዳርጋ መዓልታ እያ ነዚ ናይ ኢራን ነዚ ናይ ባሕሬን ናቫል ቤዝ ወይ እውን ሓይሊ ባሕሪ ናይ ኣሜሪካ ኣብ ባሕሬን እዩ ነይሩ ብዓብዩ ስለዚ ንዕኡ ድማ ክጭፍጭፈ እያ ትውዕል ዘላ እቲ ቤዝ እቲ ዳርጋ ከቢድ ዝኾነ ሓደጋ ወሪድዎ ኣሎ ቀፃሊ ድማ ይድወርዶ ዘሎ እዚ እንታይ ዘርኢ ዘሎ እቲ ባሕሬን ዝበሃል ሓደ ካብቲ ናይ ኣሜሪካ ቤዝ ዝእንግድ ዝነበረ ኣብዚ እዋን እዚ ከቢድ ዝኾነ ጣዕሳ ከም ዝወርዶም ገይርዎም ኣሎ ምክንያቱ እዛ ባሕሬን ትበሃል ሃገር ክትወድቕ ቀሪባ ከም ዘላ እቲ ስርዓት ድማ ክእለ ከም ዝኽእልን ክብንቋር ከም ዝኽእልን እዩ ዝንገር ዘሎ ከም ንሪኦ ዘለና ድማ ኣሜሪካ ኣይኮነ ነተን ሃገራት ክትከላኸለለን ናታ ኣሰትስ ነቲ ናታ ክቡር ዝኾነ ፀጋታት እውን ክትከላኸል ኣይከኣለትን ኣላ ካብኡ ንኣብነት እዚ ትሪእዎ ዘለኹም ብተደጋጋሚ ዝህረም ዘሎ ዝብልዎ ዘሎ The statement alleges that the strike involved a swarm of explosive drones and ballistic missiles, resulting in significant casualties. Iranian officials say a large number of senior officers from the US naval unit were injured and subsequently transferred to hospitals in Manama. In a separate claim, the IRGC stated that another location housing approximately እዚ እውን ካልእ ኣብ ኢራቅ ዘጋጠመ ናይ ሓደ ዩኬ ካምፓኒ ቢፒ ዝበሃል ካምፓኒ ዲ ዋላ ኦይል ካምፓኒ ናቶም ኦፊስ ወይ እውን ናቶም ዝነበረ ቦታ ከም ዝተሃረመ ኢና ንርኢ ዘለና ስለዚ ሃገራት ካምፓኒታት ናይ ኣሜሪካ ይኹኑ ኣብ ዝኾነ ይኹን ኣብዚ ማእከላይ ምብራቅ ሴፍሊ ቢዝነስ ክገብሩን ሂወቶም ክመርሑን ኣይክእሉን እዮም ዘለው ስለዚ ሓደ ካብዚ ቤይዛት ናይ ኣሜሪካ ክሳዕ ክንዲ ዝተደፊሩ ይቃፀል ምህላው ነተን ሃገራት ክከላኸለለን ዘይኮነ ቅልዑነት ናተን ናግሃደ ይድመፅእ ዘሎ ብፍላይ ድማ ሓንቲ ካብተን ሃገራት ብቐሊሉ ክትወድቕ ትኽእል እያ ወይ እውን ከቢድ ፈተና ክመፃ ይኽእል እዩ ትበሃል ዘላ ሃገር እዛ ባሕሬን ትበሃል ዘላ ሃገር እያ ስለምንታይ እንድሕር ኢልኩም ኣብዚያ ከስማዓኩም እየ ምክንያቱ ካልኦት ሃገራት ዓረብ ድማ ድሕሪ እዚ ናባታቶም እውን ተመሳሳሊ ሓደጋ ክመፆም ከም ዝኽእል እዮም ዝነግሩ ዘለዉ and ክንደይ ግዜ ክወስደሉ እዩ ማስ እንታይ ክኸውን እዩ I don't know but there is a danger መብዛሕትአን ሃገራት ዓረብ ከጋጥም ዝኽእል ብፍላይ ነተን ሃገራት ኸሊጅ ከጋጥመን ዝኽእል ምዃኑ ዝንገር ዘሎ እዩ እዚያስ ከስምዕዋ ነቲ ኩነታት ከተብርሃ Look at these images of unrest in Bahrain. Protesters are chanting, "Down with the king. May God curse you, Hamad, and we will never be humiliated." Police respond by firing tear gas and making mass arrests. These images aren't from the Arab Spring protests in 2011. They're from the last few weeks. Today, we want to explore how protests in Bahrain are a byproduct of the war on Iran and what they mean. But before that, these images aren't from communities have long complained that context, right? I mean, Hamad, and we will never. እዚ ትሪእዎ ዘለኹም ኣብዚ ባሕሬን ዝበሃል ተደጋጋሚ ሰላማዊ ሰልፊ ይረአ ከም ዘሎን እቲ ህዝቢ ክለዓል ንእሽተይ ነቲ ስርዓት ክግምጥልዎ ንእሽተይ ተሪፎም ከም ዘሎ እዩ ዝንገር ዘሎ ብርግፅ እቲ ስርዓት እቲ ብብዙሓት ሃገራት እዩ ዝዕቀብ ሞሳድ ናይ ኣሜሪካ ናይ እስራኤል ስለያ ቤይስ ከም ዘለዎም ኣብዚ ቦታ እዚ ነዛ ባሕሬን ዝበሃል ድማ ነቲ ንጉሳዊ ፓወር ውሕዳት ክነሶም ነቲ ስልጣን ሒዞም ዘለዉ ህዝብን ንጉስን ንዓታቶም ዝበፅሐ እቲ ህዝቢ 80 ዲ ዋላ ልዕሊ 80% ህዝቢ ተኸታሊ እምነት ምስልምና ኮይኑ ናይ ሸዓ ምስቲ ናይ ኢራን ዝዛመድ ስለ ዘለዎም ነዚ ዕላማ ነዛ ሕጂ ተፈጢራ ዘላ ህጓፍ ተጠቒሞም ነቲ መንግስቲ ክዓሊቦ እዮም ዝፅዕሪ ዘለዉ እዚ ኩናት እናተናውሓ እንተኸይዱ ድማ ዘይተርፍ ምዃኑ እዩ ዝንገር ዘሎ and if this thing happens here እዚ ናይ ባሕሬን ጉዳይ ኣብዛ ዓዲ እንድሕር ተፈፂሙ ድማ ኣብተን ዝቕፅላ ካልኦት ንግስነታት ኣብቲ ከባቢ ዘሎ ክሳዕ ክንደይ ራዕድን ፍርህን ክፈጥር ከም ዝኽእል ምክንያቱ ቁጠባዊ ዕግርግር እንተተፈጢሩ ቁጠባዊ ስቅዓት ተተፈጢሩ ቁጠባዊ ሽግር ተተፈጢሩ ንዓቢ ድሕሪኡ ድመፅእ ሓደ ካብቲ ነቶም ኣብ ዓረብ ስፕሪንግ ዝብል 2011 ክጅምር ከሎ ብቱኒዝያ ጀሚሩ ናብ ሊብያ ናብ ግብፂ ናብ ሱርያ ናብ የመን ከምኡ ድማ ናብዚ ባሕሬን እውን መፂኡ ነይሩ ኣብ መብዛሕትኡ ነተን ሃገራት ነዚ ኢማራት ዝበሃል ንግስነት ከምዚ ሕጂ ኣኽራሪ መንገዲ ሒዙ ንክኸይድ ዝገበሮ ስምባደ ናይቲ ዓረብ ስፕሪንግ እዮም ዝብሉ ኣመና ከም ዝሰንበደ እዚ መሓመድ ብን ዛይድ ዝበሃል ካብኡ ንድሓር
ناب أمريكا أمين كام تصباي كم ديوات نا أمريكا هقف تتقيمك زخون يكون حزبه من العال كله كم زي كل جيركا كتداهم وقت كلا لك تقند حدا قاعد ما نسوزبل إسلاماو ترنافي مخنياتو تي ناي عرب سبرينج كابيز بقص نيرو انت هالكاون زحت كم مسجد يوم بقص نيرو عربي يوم بقص دحر صلاتي بقص نيرو سلازي تقند زفرهم بوتا تمسجديو عبت مسجد اورجنايز كوينهم كما تقولوا تقند حدا خوين سلاد سمعمي سلازي انت يقبر لهم يجي اسرائيل نزوم اسلام نزه هقاف تتقيمك لحد عندهم كم زبال عقد قبره مال كايم زبال زلو زيا سمعنا هنودينا. See that the Americans and the Israelis are even going to keep fighting the Iranians. It may well be that as soon as the Arabs announce that they are going to fight the Iranians, the Americans withdraw, they let the Arabs do the fighting, and the Americans go from spending their resources on the war to extracting resources from the war. The Arabs go from relying on the Americans to do the fighting to paying the Americans for weapons and doing the fighting on behalf of the Americans. The US effectively becomes an arms dealer for the Arabs as they go and they fight the Iranians. The Israelis might also withdraw. And እንታይ እዮም ዝብሉ ዘለዉ በዚ ሕጂ ንሪኦ ዘለና ገይም ናብቲ ኩናት ኣሜሪካ ቀሲላ ወፅያ ናብቶም ሃገራት ዓረብ ከተሰጋግሮ እያ እቲ ኩናት ስለዚ እስራኤልን ዓረብን ኮይንኩም ንኢራን ተዋግዋ ክትብሎም እያ ኣሜሪካ ድማ እንታይ ክትገብር እያ ነዳዲ ፀጋታት ምውሳድን ኣፅዋር ምሻጥን ክኸውን እዩ ካብቲ ኩናት ክትረብሕ እያ ቀሲላ ድማ እስራኤል እውን ካብቲ ኩናት ክትለያ ስለዚ ኣፅዋራቶም ክሸጡሎም እዮም እቶም ናይ ሱኒ ሙስሊም ምስቶም ናይ ሸዓ ሙስሊም ንሓትሕዶም እናተጣፍኡ ንኽነብሩ ክገብርዎም እዮም እቲ ገይም ድማ ኣብ መወዳእታ ከምኡ ጌርካ ንሓትሕዶም እናተባልዑ ንኽነብሩ ምግባር ምዃኑ እቲ ገይም እዩ ዝንገር ዘሎ ንሳቶም ኣፅዋር ይሸጡ ምዝበዛ ናቶም ይቕፅል ረብሓ ናቶም ይቕፅል እቶም ሃገራት ዓረብ ድማ ንሓትሕዶም እናተቃተሉ ሃገራት እስላም ማለት እዩ እቲ ዕላማ ሕጂ እናነፀረ እዩ ዝኸይድ ዘሎ እዩ ዝበሃል ዘሎ ስለዚ ኢራን ዕላማ ፈሊጣ ነቶም ከስግዋ ዝኽእሉ ዕላማታት ናይዘን ሃገራት ተደጋጋሚ ትሃርሞም ኣላ ንእስራኤል ኣይትገድፍ ንሃገራት ዓረብ ኣይትገድፍ ንኩሎም ትትክሮም ኣላ ንሳቶም ድማ መመሊሶም ናብ ኣሜሪካ እናተፀጉዑ መመሊሶም ናብ እስራኤል እናተፀጉዑ ካብ ግዜ ናብ ግዜ ብፍላይ እቲ ኢማራት ዝበሃል ብተደጋጋሚ ናብ መን ይፅጋዕ ኣሎ ናብ ኣሜሪካ ናብ እስራኤል እናተፀግዐ እቲ ኩናት ንክቕፅል ይገብር ኣሎ ዋጋ ድማ ይኸፍለሉ ኣሎ ብርግፅ ናይ ኢማራት ጉዳይ ሓደ ካብቲ ዓብ ኣዛረባ ኣርእስቲ ኮይኑ ዘሎ እዩ ብኸመይ ክውድዩ እዚ ጉዳይ እዚ ንግዜ ክንገጥፎ ኢና ብዙሕ ኢንዳስትሪ ናቶም ይህረም ከም ዘለዎን ኣብ ብዙሕ ቦታታት ሽግር ይገጥሞም ከም ዘለዎን እዩ ዝንገር ዘሎ ኣብ መወዳእታ ድማ እዞም ሃገራት ዓረብ ናይ ሃገራት ዓረብ ጥራይ ዘይኮነ ንዓና ምስ ቀርኒ ኣፍሪካ እውን ርክብ ስለ ዘለዎም ብዝተፈላለየ መንገዲ ንዓና እውን ይፀልወና ስለ ዝኾነ ቀንዲ ኣብ ዙርያና ንዘሉ ድማ ክንፍትን ኢና ምዚ ሕጂ ኣብ ኢራን ዝካየድ ዘሎ ኩናት ሕጂ ናብቲ ናይ ዞባና ክሰግር የለፅ ምስራቅ እዝ አዛዥ ጀነራል ማመር ተሰማ የጽንፈኛውን ኃይል ብሎ በጠራው ፋኖች ላይ ባደረስነው ጥቃት አብዛኛውን ኃይሉን ከጥቅም ውጪ አድርገነዋል፣ ቆሞ እንዳይዋጋ አቅሙን አዳክመነዋል ሲሉ ነው ጀነራል ማመር ተሰማ የገለጹት። ጀነራል ማመር ተሰማ በዚሁ መግለጫቸው ባለፈው በፋኖች የተያዙትን በደቡብ ጎንደር የሚገኙ ወረዳዎችን በሙሉ በመቆጣጠር ወደ ተለመደው ሂደታቸው እንዲገቡ በማድረግ ህዝቡ ሰላማዊ አየር እንዲተነፍስ አድርገናል ሲሉ ገልጸዋል። ይህ መነሻ በማድረግ ወደ ጎንደር ስልክ ደውለናል። አርበኛ ዮሐንስ ንጉሱ መስመር ላይ ይገኛል። ከም ትሪእዎ ዘለኹም ዓበይቲ ጀነራላት ናይ ብልፅግና ማለት እዩ ንፋኖ ስዒርና ነቲ ክልል ኣምሓራ ናብ ርጉእነት ክመልሶ ንፅዕር ኣለና ኢሎም ክሕስቡ እዮም ዝፍትኑ ዘለዉ እቲ ፀገም ዘረቦም ብጭብጢ ወይ እውን ብመረጋገፂ ከሰንይዎ ስለ ዘይክእሉ ፋኖ ብተደጋጋሚ ነቲ ሓሶት ናይቶም ጀነራላት ናይ ብልፅግና ናይ ብሓቂ ክሳዕ ክንደይ ድኹማት ከም ዝኾኑ ፋኖ ብተደጋጋሚ ዝገብሮ ዘሎ ዓወታት ብምስክርነት ናርኣየ ክንደይ ወታደራት ይማርኽ ኣሎ፣ ክንደይ ኣፅዋር ይማርኽ ኣሎ፣ እንታይ ይገብር ኣሎ፣ እንታይ ምንቅስቃስ ይገብር ኣሎ፣ እንታይ ተቆፃፂሩ ኣሎ ኩሉ ግዜ እዩ ዝነግር ዘሎ። ብልፅግና ብግምጣሉ ወላ እውን እንተገበረ ንናትካ ዕጡቕ ሓይላ ውሽጢ ዓድኻ ዘሎ ስዒረ ኢልካ እውን ክትጀሃር ኣይትኽእልን ኢኻ። ዳርጋ ናይ ብልፅግና ሽግር መወዳእታ እዩ ዘይብሉ እንተኾነ ስለምንታይ ነዚ ጉዳይ እዚ ከነሪአኩም መሪፅና ኣለና መስለኩም? ብልፅግና ኣብ ከቢድ ዝኾነ ሓደጋ ኣትዩ ከም ዘሎ እዩ ዝንገር ዘሎ። እዚ ፖለቲካዊ ቀውሲ ትሪእዎ ዘለኹም ብዙሕ ትርጉም ስለ ዘለዎ ንቅድሚት ኣምፅዮ ዘለኹ ግን ኣብኡ ሓደ ግዜ ካ ንእሽተይ ስሒቕና ክንሓልፍ ስለ ዝደሊ ኩሉ ግዜ መስሓቂ ንዓና ቴራፒ ናይ ስሓቅ ክገብሩልና ዝተፈጠሩ ስለ ዝኾኑ ኮሎኔል አምባሳደር ርጃል ኡመር
አንድ አስገራሚ ነገር ስለሱ ሰማን። መጀመሪያ ውትድርናን የተዋወቁት መቼ ነው? ውትድርና ሳይሆን አርበኛ ነው የተዋወቁት 1928 ዓመተ ምህረት 9ኛ ወር ላይ ነው ጣሊያን በገባበት በ9ኛ ወሩ ላይ ነው እኔ የገባው። በ19 ስንት 28 ዓመት 28 የዛሬ 90 ዓመት አካባቢ እርሶ አርበኝነት ነበሩ። የጣሊያን ጊዜ ማለት ነው። አዎ ከጣሊያን ጋር ስንት ዓመት ወስ ነበር ያኔ? ያኔ የሶስት ልጆች አባት ነው። በእውነት ወደዛ ለማይድ አታዛብላ ስታይ መጥሪላ ኣብ ዘመን ጣልያን ክመጽ ከለዉ ዋጋ ይልከም ዝወፀይ ዝነግር ዘሎ ስለዚ ሽዑኻ ወድ ኣቦ 3 ዓመታት 3 ቆልዑ ከም ዝነበረ ኣብ 1935 እየ ናብ ቃል ሰዓት ይብላሎ ብኻላ ዘራርባ ሎሚ 26 እንዲና ደለና ድሕሪ 8 ዓመት ለሰይ ድሕሪ ክንደይ ማለት እዩ ኦልሞስት ድሕሪ 9 ዓመት ማለት 100 ዓመት ክገብር ማለት እዩ ቅድሚ 9 ዓመት 91 ዓመት ማለት እዩ ሽዑኻ ወዲ ክንደይ ዓመት እዩ ነይሩ ወዲ ገለ ዓመት እዩ ነይሩ ምክንያቱ ኣቦ 3 ቆልዑ ከም ዝነበረ ዝነግር ዘሎ ተረፋ عندي لك እታ ፅንፅዋይ ናይ 3,000 ናቶ ኩሉ ግዜ ከምዚ ኢላ ትወድቕ ነዚያን ኣቅድሚ ሕጂውን ኣምፅያ ነይረ ግን ኩሉ ግዜ ክንስሕቀሎም ክንክል ኣለና እዞም ሰባት እዚኣቶም ፅንፅዋይ ከም ኣካል ኖርማል ገይሮም ወሲዶም እዮም ኣይድምሩ ኣየግድሉ ኢትስ ጀስት ኣምባሳደር ሪጃል ዑመር ኢኻ ዝበሃል ከምኡ ድማ ሌተናል ኮሎኔል እየ ዝብል ኢትስ ጀስት ጆክ ግን ነዚ ኣስተውዒልካ ምርኣይ ድማ ኣገዳሲ እዩ ናው እንታይ ከሪአኩም ስለ ዘለኹ እየ ናብዚ ዝምለስ ዘለኹ ብልፅግና ከቢድ ዝኾነ ፈተና ገጢምዎ ከም ዘሎ ክንርኢ ክንክል ኣለና እቶም ጀነራላት ናቱ ወይ መኮንናት ናቱ ዝዛረብዎ ዘሎ ወይ እውን ኩናት ከምዚ ኮይና ዝብልዎ ዘሎ ካልእ ነገር ከዓብጡልና ስለ ዝደለዩ ሓደ ለንቀነ ኣብ ዝሓለፈ ቪድዮ እውን ኣተንቢሄልኩም ነይረ ምስ IMF ሽግር ገጢምዎም ኣሎ እቲ ምስ IMF ሽግር ገጢምዎም ዘሎ ድማ ብቐሊሉ ክፈትሕዎ ዝኽእሉ ይኮነን ምክንያቱ ብዓብዩ ብኣፍሪካ ደረጃ ናይ ነዳዲ ፀገም ኣጋጢሙ ስለ ዘሎ ንሳቶም እውን ነቲ ፀገም እቲ ንምስጋር ብዙሕ ዓይነት ፈተናታት ይገብርሉ ብዙሕ ህቀናታት ይገብሩ ከም ዘለዉ ዝንገር ዘሎ but this is not gonna እዚ ብቐሊሉ ክሰግርዎ ዝኽእሉ ፈተና ይኮነ ገጢምዎም ዘሎ Hundreds of millions of Africans have been forced to adapt to higher fuel costs in the past month because of what's happening here. From South Africa to Egypt, fuel costs across the continent have jumped. The steepest rise of around 65% is in Nigeria, one of Africa's leading oil producers. Means they're determined by my country imports refined fuel refining capacity. Now, governments are announcing energy-saving measures. In Zimbabwe, they are in front of ethers like South Africa. Now, in Ethiopia, this is what we are seeing. People waiting for hours to fill up. Now, the country imports all its fuel from the Gulf and has begun rationing petrol as shortages hit supplies, and diesel supply has nearly halved. The island nation of Mauritius again. ሕጂ እንታይና ንርኢ ዘለና ዳርጋ ናይ ነዳዲ ኩነታት ንኩለን ሃገራት ኣፍሪካ ሃሪምዎን ከም ዘሎ እዩ ዝንገር ዘሎ ናይ ነዳዲ ፀገም ንብዙሓት ሃገራት ኣፍሪካ ኣብ ሰንኮፍ ኣብፅሕዎን ኣሎ ፎር ኤግዛምፕል ግብፂ ዳርጋ ከተማታታ ልቺ ቀልጢፍን ምሸት ከጥፍእ ወሲኖም ኣለዉ ምክንያቱ ናይ ኤነርጂ ፀገም ኣጋጢሞም ስለ ዘሎ ናይ ፀዓት ፀገም ኣጋጢሞም ስለ ዘሎ ካልኦት ሃገራት እውን ተመሳሳሊ ወላ እውን ሃገራት ከም በዓል ናይጀርያ ዝኣመሰላ ነዳድናተን እንደገዝ ሸጣ ኣንጎላ ዝኣመሰላ ናብ ፅቡቕ ደረጃ ብፍላይ በዓል አንጎላ ብዙሓት ኤርትራውያን ስለ ዘለዎ እውን ቁጠባ ናይ አንጎላ ምስ ምሕሳር ናይ ነዳዲ ብጣዕሚ ኣንቆልቁሉ ነይሩ ሕጂ ድሓን ክኸውን ይኽእል እዩ ግን ብሓፈሻ ሪፋይነሪ ስለ ዘይብሎም መብዛሕትኡ ግዜ ኣፍሪካውያን ዋጋ ናይ ነዳዲ ንዓታቶም እውን ይሃስዮም እዩ በዚ ኮይኑ በቲ ብፍላይ ኣብ ኢትዮጵያ ዘሎ ፀገም ድማ ርዱእ እናኾነ ይኸይድ ኣሎ ገለ ካልኦት መፅናዕታት ከም ዘርእይዎ ዘለዉ ሃገራት ኣለዋ ብሰንኪ እዚ ሕጂ ኣጋጢሙ ዘሎ ክወድቃ ዝኽእላ ዝብል The most from the oil crisis. The Economist has ranked 15 emerging markets most at risk based on two key metrics: their exposure to Gulf energy and the fragility of their economies. Though not directly involved in the war, these countries face some of its most painful economic consequences. High on the list is Pakistan. The country's economy was already weak and is suffering the most. ከም ትሪእዎ ዘለኹም ሓደ መፅሄት ደ ኢኮኖሚስት ዝበሃል ብሰንኪ እዚ ሕጂ ተፈጢሩ ዘሎ ኩነታት ናይ ፀዓት ገለገለ ሃገራት ከቢድ ሓደጋ ክወርደን ከም ዝኽእልን ንሱ ድማ እቲ ምክንያታት ድማ ብብዝሒ ካብዘን ናይ ጋልፍ ስቴትስ ዝጥቀማ ነዳዲ ካብኡ ዝጥቀማ ዝነበረ ሃገራት በቲ ሓደ በቲ ካልእ ድማ ኦልሬዲ ኣብ ሰንኮፍ ዝነበረ ሃገራት ኮይነን ሓደጋ ክወጥቀን ይኽእል ይብለው ስለዚ ሓንቲ ካብተን ቀንዲ ሓደጋ ወሪድዎን ዘሎ እዚአን ትሪእዎን ዘለኹም ኢኹም
ኢትዮጵያ ሓንቲ ካብተን ዓበይቲ ሪስክ ዘለዎን ሃገራት ተባሂላ ኣላ ወላ እውን ልዕልያ ፓኪስታን ጆርዳን እናበሉ ይኸዱ እንተለዉ ኢትዮጵያ ዝለዓለ ሓደጋ ዘለዋ ምዃኑ እዮም ዝነግሩ ዘለዉ እዚ ኸ እንታይ ከርኢ እዩ ኣብዚኣ እውን ኣምፂኦም ፅቡቅ ገይሮም የርእይዎ ነይሮም ስለዚ እቲ ጉዳይ ብዙሓት ሃገራት ኣለዋ ግን ንዓና ተገድሰና እዛ ኣብ ጎረቤትና ዘለያ እቲ ቫርያብል ዝጥቀምሉ ዘለዉ እንታይ እዩ እቲ ነዚ ፀገማት ዝፈጥር ዘሎ ረይዎ ሕጂ ዘታ ቫርያብል እንድሕር ሪኢኹማ እንታይ ዝብል ዘሎ ኢመርጂንግ ማርኬትስ ኤክስፖዠር ቱ ኢራን ዎር ኦይል ሾክ እንታይ የርእየና ኣሎ ሕጂ ሰለስተ እቲ ኳድራንት ዝበሃል ትርእይዎ ኣለኹም ተን ቀንዲ ሓደጋ ዘለወን ግብፂ ኢትዮጵያ ፓኪስታንን ግብፅን ኢትዮጵያን ክልትየን ተመሳሳሊ ዳይናሚክስ ዘለዎም ብዙሕ ህዝቢ ኣለዎም ናይ ነዳዲ ፀገም ድማ ኣለዎም ስለዚ ግብፂ ካብ ኢትዮጵያ ግን ዝፈልያ ብዙሕ ነገር ኣለዋ ውሽጣዊ ኩናት የብላ ብረት ኣልዒሎም ንሓድሕዶም ዝቃተሉ ዘለዉ የብላ ስለዚ ብልፅግና እቲ ዝዓበየ ሓደጋ ዘለዎ ምዃኑ ኣብዚ ጉዳይ እዚ ኣብዚያ ትርእይዋ ዘለኹም ብካልኦት እቲ ሓበሬታ ካብ ዩናይትድ ኔሽንስ ወርልድ ባንክ IMF ካብ ኩሎም ዝመፀ ሓበሬታ ተኣኪቡ ዝመፀ ኢና ንርኢ ዘለና ስለዚ ብልፅግና ኣብ ከቢድ ዝኾነ ፈተና ዘሎ ሃገር ምዃኑን ነዚ ሕጂ ወሪድዎ ዘሎ ሽግር ንክሰግሮ ቀሊል ዘይኮነ ዋጋ ካፍል ከም ዝኽእል እዮም ዝነግሩ ዘለዉ and at the end of the day እዚ ጉዳይ እዚ ከውድቆ ድዩ ብልፅግና ክሰግሮ ድዩ I don't know I cannot say much ግን እቲ ሓደጋ ከቢድ ከም ዝኾነ ንዑ ነዚ ነገር እዚ ድማ ብቐሊሉ ዋጋ ከይከፈለ ክሰግሮ እዩ ክንብል ኣይንኽእል ኢና ጎኒ ጎኒ ናይዚ ኣብዚ ትርእይዎ ዘለኹም ቻርት ብልፅግና ገለ ካብቶም ዝለዓለ ሓደጋ ዘለዎም ኣብ ዝበሃለሉ ዘሎ ኣሜሪካ ድማ ለንቀነ ናቱ ቅድም ዩኬ ሕጂ ድማ ኣሜሪካ ናቱ ትራቨል ዋርኒንግ ኣውፅኡ ኣሎ ስለዚ ኤምባሲ ናይ ኣሜሪካ ብኢትዮጵያ reconsider travel to Ethiopia due to unrest, crime, kidnapping, terrorism, landmines, communication disruptions, and exit bans. Some areas have increased risk. Read the entire travel advisory ብላሎ ኣሜሪካ ታ ክሰትሮም ክሽፍነሉ እንትኽእል ዝነበረት ንብልፅግና ማለት እዩ don't travel to ክትጓዓዞም ዘይብልካ ናብ ኢትዮጵያ ዘለኩም ናይ ጉዕዞ መደብ ዝነበርኩም ዳግመ ግምት ግበሩሉ reconsider it ዳግመ ግምት ግበሩሉ ስለምንታይ ዳግመ ግምት ትገብሩሉ ይብሉ ምክንያቱ ኣብቲ ሃገር ዘይርግውነት አንረስት ከም ዘሎ ገበናት በብዝሒ ከም ዘሎ ኪድናፒንግ ክጭዋ ከም ትኽእል ግብረ ሽበራ ከም ዘሎ ፈንጅታት ክሉ ላንድ ማይንስ ኣብ ዝተፈላለዩ ሓይልታት ዝተገብረ ፈንጂ ክሉ ከም ዝኽእል ናይ ኮሚኒኬሽን ፀገም ናይ ኢንተርኔት ናይ ገለ ኩሉ ክቁረፅ ከም ዝኽእልን ከምኡ ድማ ኤግዚት ባንስ ንክትወፅእ እውን ጠጠው ክብል ይኽእል እዩ ስለዚ መውፅእ በታ ዝኣተኻላ ንኸይትወፅእ እውን ስለትኽእል ብዝተኻለ መንገዲ ተጠንቀቑ ይብል ኣሎ ብፍላይ ድማ ኣብ ኢትዮጵያ ኮይኑ ናበይካ ክትከይድ ዘይብልካ እዮም ዝብሉ ዘለዉ ቀዳማይ ትግራይ ሪጅን and border with Eritrea due to armed conflict unrest and crime ስለዚ ናብ ክልል ትግራይ ገጽኩም ከይትኸዱ ካብኡ ናብኡ ድማ ናብ ዶብ ናብ ኤርትራ ገጽኩም ምክንያቱ ናይ ኩነታት ስለ ዘሎ ዘይርጉነት ከምኡውን ገበናት ክህሉ ስለ ዝኽእል ይብሉ ኣለዉ ዓፋር ሪጅን ካልእ ዓፋር ሪጅን ማለት እዩ due to armed conflict unrest and crime ተመሳሳሊ ኣብዚ እውን ናይ ኩናት መንፈስ ኣሎ ዘይርጉነት ኣሎ ከምኡ ድማ ገበናት ኣብ ኣምሓራ ሪጅን the same armed conflict unrest and crime Gambella due to crime, kidnapping, armed conflict and unrest. Ab Gambella ክኸይድ ከሎ ተወሳኺ እውን ይውሰኸሉ እዩ ገበን መጭወይቲ ብረት ኣልዒሎም ዝቃለሱ ኩናት ከም ዘሎ ከምኡ ድማ ዘይርግኡነት ከም ዘሎ ቤንሻንጉል ጉሙዝ ተኸይድካ due to crime, kidnapping, armed conflict and unrest ነዚ ሃገር እዚ ዝመሓደር ዘሎ እዩ ናይ ኣፍሪቃ ቀይሕ ባሕሪ ከውሕስ እየ ዝብለና ዘሎ ወሬ ጆክ ማን ጆከር ዝኾነ ሃገር ትሪኢኻ ወደይ ቀይሕ ባሕሪ ዘሎ ፀጥታ ንኸነውሕስ ይብሉ ኣለዉ ኣብ ውሽጢ ዓዱ ዘሎ ፀገማት ክፈትሕ ዘይከኣለ ኣብ ሃገሩ ዘሎ ኩነታት ክፈትሕ ዘይከኣለ ኣነስ ግርም እዩ ዝብለና እዚኦም ሃገር እዚኣቶም ኣተሓሳስባን ኣካይዳን መግለፂ እየ ዘይረኽበሉ ግን ብሓን ተዋሓደ ከም ትሪእዎ ዘለኹም እዚ እውን ሓደ ካብቲ መግለፂ እዩ ድሕሪ ቤንሻንጉል specific areas within Oromia region ኣብ ኦሮሚያ ሪጅን ድማ ኩሉ ዘይኮነ ገለገለ ቦታታት ልክዕ ከምኡ ናይ ዓሌታዊ ፀገማት ከም ዘሎ ዘይርጉነት ከም ዘሎ ከምኡውን ብረታዊ ቃልሲ ይካየደሎም ከም ዘሎ ኣብ ሲዳማ ዝበሃል እውን ሪጅን due to armed conflict and unrest ተመሳሳሊ ኣብ ሲዳማ central Ethiopian regions due to armed conflict and unrest south Ethiopia region due to armed conflict and unrest ኣነስ ካብዚኣ ከምዚ ዝብሉ ሲ ነተን ክኽየደለን ዘለዋ ቦታታት ዘይነግርዎም
أبي بوتايم كخدز اللو من التسبسي أبزين بوتات كيدو مبالا يمحشومن كابن زغلو أي تخيدو كله دوب مسكين ياون تيروريزم كبرش برالو برتاو قالس زكايدلو كمو دما زيرغونتالو من السودان دوب من دبوب السودان دوب كمو مچويتي زيرغونت كمون برتاو قالسلو من الصوماليا زلو دوب كبرش برالو مچويتلو فنجتاتالو ساوث ويست اثيوبيا ريجن تمساسالي ساوث اثيوبيا ريجن due to armed conflict. I mean, Jesus Christ. انت عينت هاجر يزي قلنا خد يقرمكم زي تهاجرناتهم زي نقوم شيتن بزعبا دراماتاتنا كالك زاربونا دفتنو زلو امين زياتا تبيامو مستقرب تكريكم سلازلو بسمين مسير تراز الدواب كل تግራይን عفارن አሉ ክልቲዩ ንኩናትን ብረታዊ ጎነጽ ከካየት ስለዝኽልን ዘይሩ ጎነ ስለዘሎን ገበልን በመባል አይትኺድ ኢሎም አሉ ንምዕራብ ገጽካ ሱዳን ዘሎ ዶም ታሪኻ ጋምቤላን ቤንሻንጉልን ክልቲዩ ከይትኸዱ ኢሎም አሉ ምስ ደቡብ ሱዳን ከምኡ ጋምቤላን እቲ ሳውዝ ዌስተርን ዝብልዎ ዘሎ ተመሳሳሊ ብረታዊ ቃልስን ገበናትን ካልእ ዘይርጉነትን ስለዘሎ ደቡብ ምስ ኬንያ ዘሎ ግብረ ሽበራ መጭወይቲ ካልእ ፀገማ ስለዘሎ ይትኺዱ ምስ ሶማልያ ዘሎ ብኩሉ አይትኺዱ كل عينة تسقم على يبلو أب كل الأمحرة تسقم على أب كل الأوروميا أب كل الجليس تسقم على سلزي everywhere أب تهجرتيا تسقم على يمزبلو زلو زيادة هجرة إثيوبيا أب زي قدايم لعلن تحتن كبلو زعلو زلو أب زي قدايم نخالق فردون نخالق فنت تحت كبلو زعلو زلو لذي زي نفسه زخالق تسقمين عن رزلنا حنت زرب على أبزي بتتجاجامي كان سؤال الله زلنا هجي تمليسنا مستا أنت بس تحاسكم مزح جد نريوت أنا هنا نزيان توصيخنا الله دمام የአይኤምኤፍ ፍላጎትና የመንግስት የነዳጅ ድጎማ የኢትዮጵያ መንግስት የዓለም አቀፉን የገንዘብ ተቋም አይኤምኤፍ ለማሳመን ዲፕሎማሲያዊና ኢኮኖሚያዊ ጥረቶችን እያደረገ ስለመሆኑ አፍሪካ ኢንተለጀንስ ዘግቧል። አይኤምኤፍ በኢትዮጵያ እንዲተገበሩ ከሚፈልጋቸው የፖሊሲ ጉዳዮች አንዱ የነዳጅ ድጎማ ጉዳይ መንግስት ከሰሞኑ በኢራን ጦርነት በውስጥ ሙስና የተነሳ አጣብቂኝ ውስጥ መግባቱ አሳየን። ቴክኒሻናችን አፍሪካ ኢንተለጀንስ ይዞት የወጣው ሪፖርት Yeah, Addis tries to placate IMF over fuel scandal ነው የሚለው IMF ለማረጋጋትና አብይ አህመድ እየሞከሩ ነው ያሉት ብሓፈሻ ከም ትሪእዎ ዘለኹም ኣብዚ ሓደ ኣብ ዘረባ ለንቀነ ክዝረብ ኣፍሪካን ኢንተሊጀንስ ዝበሃል ዘውፅኦ እዩ ነይሩ ንሱ ድማ ብልፅግና ብብዝሒ ገንዘብ ኣብቲ ናይ ነዳዲ ፀገም ኣጋጢሞ ስለ ዘሎ ዕዳጋታት ንምርግጋእ ድጎማ ናቱ እናሓየለ ይኸይድ ከም ዘሎ ንዚ ድማ ብትክክል ኣንፃር ምስቲ IMF ዝተሰማምዖ መንገዲ ብምዃኑ IMF ድማ ብተሪር ክቃወሞ ጀሚሩ ስለ ዘሎ ኣብ መንጎ ክልተ ዓበይቲ ጎቦታት ኣብ ክልቲኡ ተቐርቂሩ ከም ዘሎ እዩ ዝንገር ዘሎ በቲ ሓደ እቲ ሃገር ካብ ኢዱ ክትፍንጀሮ ከም ትኽእል ክርኢ ከሎ በቲ ካልእ ድማ IMF ድማ ፈፂምካ ኣይተሓልፋን ኢኻ ኢሎም ሓኒቆም ሒዞሞ ከም ዘለው እንታይ እዩ The IMF ultimatum the IMF is pushing for complete transition to market based fuel pricing removing all subsidies as a condition for ongoing financial support and credit of facilities. اندحري IMF نحنا ገንዘብ ክንበካ ኮይና እቲ ዕዳጋታትካ ሙሉ ብሙሉ ሊበራላይዝ ክትገብረ ኣለካ እንታይ ማለት እዚ ኣብ ዓለም ክትወዳደር ትኮይንካ ኣብ ኤክስፖርት ሴክተርስ ክትወዳደር ትኮይንካ ንካምፓኒታት ናትካ ብድጎማ ነዳዲ ንሃብካዮም ኣብ ዕዳጋታት ናይ ዓለም ክትሳተፍ ኣይትኽእልን ኢኻ ስለዚ እቲ ናይ IMF ገንዘብ ክትረክብ እንድሕር ኮይንካ ኩሉ እቲ ድጎማታት ኣብ ዓድኻ ዘሎ ኣሊኻ ከም ካልኦት ማዕረ ኮይኖም ንክወዳደሩ ግበሮም እዚ ድማ ኣብ ቁጠባ ናይ ዓለም ብማዕረ ክትሳተፍ ትኽእል እዮም ዝብልዎ ዘለዉ እቲ ፀገም ኣብይ ኣሕመድ እቲ ነዳዲ እንተልዒልዎ ድሮት መነባብሮ ኣዝዩ ከቢድ ስለ ዘሎ ተወሳኺ ክበት ክመፅእ ሕጂ ድማ ዋጋ ናይ ነዳዲ ብዘይትናቱ ወሳኺ እውን ንሰማይ መፂዎ ኣሎ ስለዚ ኣብይ ኣሕመድ ንIMF እምቢ እንተበለ ገንዘብ ክሓንቅዎ እዮም እታ ቁጠባ ኣብ ሰንኮፍ ዘለያ ክትፍንጀሮ እያ እምቢ ኢሉ ንዓታቶ ብሕራይ እንተበለ ድማ እቲ ነዳዲ ነቲ ድጎማታት ብምሉእ እንተኣልይዎ ኣብ ልዕሊ እቲ ዘሎ ፀገም ንላዕሊ ተፈንጂሩ ህዝቢ ክበልዖ ይልክትንስ እዩ ስለዚ ኣብይ ኣሕመድ ኣብ ከቢድ ዝኾነ ፈተና እዩ ዘሎ እታ እንኮ ክገብራ ዝኽእል ናይ IMF ከይዱ ተንበርኪኹ እግሮም ናሰዓመ በጃኹም ነዛ ሕጂ ዘላ ፈተና ጥራይ ንኽሰግራ ሓግዙኒ ክብል ዝኽእል ከም ናተይ ገምጋም ክርእይዎ እዮም ምክንያቱ ከምዚ ዓይነት መጋበርያ ክረኽቡ ስለዘይክእሉ ሸለል ክብልዎ እዮም ኣብ ኖርማል ግዜ ሸለል ኣይበሃሎኒ ግን ሸለል ክብልዎ ከም ዝኽእሉ ገምጋም ኣለኒ ምክንያቱ እታ ሃገር እናረኣይዋ ካብ ኢዱ ክትከይድ ከም ትኽእል ርዱእ ስለ ዘሎ ኣብዚ እዋን እዚ እምቢ እንድሕር ኢሎሞ ድማ ንጥፋቱ ናይ መወዳእታ ሰዓት ክትከውን ከም ትኽእል ስለዚ subsidy reversal despite an original plan to phase out subsidies the Ethiopian government was forced to inject
262 billion birr back to the fuel subsidies to cushion the economy from the shocks. ስለዚህ እዚ ሕጂ ዘጋጠመና ነዳዲ ሾክ ንዕኡ ንምቁፅፃር ክሳብ 262 ቢሊዮን ብር ቢሊዮን ዶላር ክልዎም ናይ ክል ናብቲ ቁጠባ ክእቱ ከም ዝኻለን ነቲ ናይ ነዳዲ ቅልጡፍ ዝኾነ ምውሳኽ ናይ ዋጋ ንምሕፃሩ ድማ ብዙሕ ይጎይ ከም ዘሎ ዝንገር ዘሎ እቲ ዝዓበየ ፀገም ግን ስለምንታይ ኣብ ከምዚ ወዲቓታ ኢትዮጵያ እንተሪልካያ እቲ ዝዓበየ ፀገም ሲስተሚክ ኮረፕሽን ኣብቲ መንግስቲ ኣብ ውሽጢ ዝኣተወ ሲስተማቲክ ዝኾነ ብልሽውና ስለ ዘሎ እዚ ኸዓ a major man-made fuel shortages was fueled by internal rot እቲ ቀንዲ ናይ ነዳዲ ፀገም ዘጋጥም ኣብ ኢትዮጵያ ነዳዲ ስለ ዘይነበሮም ዘይኮነ ብብልሽውና ዝባዕከኸ ምሕደራ ስለ ዘሎ ነቲ ነዳዲ ዘለዎም ቶም ሰብ ነዳዲ ሓቢኦም ሞ ናብቲ ዕዳጋ ከምፅዎ ይከኣሉ ስለምንታይ ነዳዲ እንድሕር ውሒዱ ጠለብ ስለ ዘሎ ዋጋ ንላዕሊ ሹት እዩ ዝገብር ስለዚ እዚ ስርቂ እዩ ገበን እዩ ግን ኣብ ዓዲ ኣብ ግዜ ኣብ ከምዚ ዓይነት ናይ ሽፍትነት ዘበን ጅባኻ ክትህጥር ኣለካ ኣብ ዘበን ውራውራ ነፍስኻ ይትዕብራ እንዲዩ ዝበሃል ቀፂሎም እንታይ ይብልለው officials allegedly bypassing the Telebirr digital banking system ከምኡውን ማስ ረስስ እዚ ንምፍታሕ ድማ ብዙሓት ሰባት ይኣስሩ ኣሎ ክሳብ 657 ከም ተኣሰሩ ዘለዉ ይነገር ኣሎ ብሓፈሻ ግን እቲ ናይቲ ቁጠባ ወንፂዎ ዘሎ ፀገም ብክልቲኡ ወገን እዩ በቲ ሓደ ንIMF ሕራይ ዝበሎ መብፃዕቲ ጠሊሙ ናብቲ ጉዳይ እቲ ኣትዩ ከም ዘሎን IMF ድማ ኣብ ኢዶም ክወድቕ እዩ ምክንያቱ ነፍሲ ወከፍ ከምዛ ሆስፒታል ዘሎ ሰብ ኢንፊጅን ናሃቡ ወይ እውን ኦክሲጅን ናሃቡ ዘንቀሳቀስዎ ቁጠባ ናይ ኢትዮጵያ ብኢንፊጅን ናይ IMF ዝንቀሳቀስ ዘሎ ስለዚ እዛ ናይ ኢራን ጉዳይ ሕጂ ድሮ ክትናዋሕ ምዃንና ፈሊጥና ኣለና ንኢትዮጵያ ድማ ንኣብይ ኣሕመድ ድማ ድኻም ልቢ ክትገብረሉ ትኽእል ሲቹዌሽን እዩ ምክንያቱ እዛ ጉዳይ እዚኣ ብቐሊሉ ክሰግራ ከም ዘይክእል ኩሉ ነቲ ኩነታት ዝከታተል ዘሎ ዝርዮ ዘሎ እዩ እቲ ዝዓበየ ናይትሜር ናይ ኣብይ ኣሕመድ እቲ ዝዓበየ ብድሆ ናይ ኣብይ ኣሕመድ ግን እንታይ እዩ ምክንያቱ እቲ ንዑ ገጢምዎ ዘሎ ሽግር ብሕጂ እውን ቀልጢፉ ክፍታሕ ዝኽእል ከም ዘይኮነ ስለ ደገር ዘሎ ፎር ኤግዛምፕል ኣብይ ኣሕመድ እቲ እንኮ ንዑ ከም IMF ኮይኑ ስለይ ዘብሎ ዝነበረ ሃገር ሓደ ሃገር እዩ ንሱ ድማ መን ይበሃል ኢማራት ይበሃል and now what is happening to Emirat ንUAE እንታይ የጋጥም ኣሎ ድማ ንስማ Pakistan dreams of mediation. The Gulf countries are taking serious hits. Their oil fields are on fire, their ports are besieged, and their cities under missile threats. If the Gulf states had a nightmare, this would be it. No oil trade, no safety. Remember all these countries for a second home for the super rich. But now, all that is at a risk of crumbling. Emirat had a capti na existential threat na hilawe ፈተና መፂዋ ከም ዘሎ ይዝነገር ዘሎ ናይ ህላዊኣ ፈተና መፂዋ ኣሎ ብፍላይ እታ ከተማ ዱባይ ትበሃል ናይ ህላዊ ፈተና ገጢምዋ ከም ዘሎን ካብቲ ናይ ህላዊ ፈተና ድማ ንኽትወፅእ ትገብሮ ዘላ ምርጫታት ከምቲ ዝደለ ውፅኢት የምፅእ ከም ዘየለ ኣብዚ ሓለፈ እዋን እንታይ ከም ዝገብሩ ዘለዉ ይዝነገር ዘሎ ስቶክ ማርኬት ናቶም ክራሽ ገይሩ ኣሎ ብውሕዱ ልዕሊ 120 ቢልዮን ከሲሮም ከም ዘለዉ ስ ፍርቂ ናይቲ ከሲሮሞ ዘሎ ኣይከውኒ الدامج ኣብ ልዕሊ ኢማራት ወሪዱ ዘሎ ብቓላት ክገልጾ ዘይትኽእል እዩ ከቢድ ዝኾነ ዳሜጅስ ወሪድዎም ኣሎ ልዕሊ ኩሉ ግን እቲ ኢሜጅ ናቶም እቲ ብራንድ ናቶም እዩ ሕፃ ኮይኑ ዘሎ ብራንድ ናትካ ድማ እንተተሰይሩ ንክትዕርዮ ኣዝዩ ከቢድ እዩ ስለዚ ኣብዚ እዋን እዚ ብዛዕባ ዱባይ ዝወፁ ዘሎ ቪድዮታት ተሪኹሞ ብዙሕ ግዜ ዱባይ መይታ ዱባይ ጠፊኣ ዱባይ ኣኺልዋ ቱሪስት ዝመፅእ የለን ቢዝነስስ ኣብኡ ዝኽፈት የለን ካብኡ ነፍሲ ወከፍ ቪድዮ ዝወፅእ ድማ ንምንታይ ንዱባይ ገዲፈያ ሰለስተ ምክንያታት ካብ ዱባይ ዝወፅእ ኩሉ ምክንያት ንኢማራት ቤዝ ናተይ ካብ ከውፅእ ትካለይ ካብ ከውፅእ ዝተገደድ ኩሉ ምክንያት ዝብል ቪድዮታት ራይኻ ትሰምዕ ስለዚ እዚ ዓይነት ስቶሪስ ተቐደም ናብ ዱባይ ዝመፃኹ ናብ ከምዚ ዝገበርኩ ዝብል ኢሜጅስ ናይ ዱባይ ኢሜጅ ንክትፈጥር ብዙሕ ፃዕሪ ተገይሩ ከም ትሪእዎ ዘለኹም ዕዳጋታት ናቶም ኣብ ዳርጋ ኣብ ውሽጢ ወርሒ ካብ እቲ ናቶም ናይ ዱባይ ኢንዴክስ ዝበሃል ካብ 6500 ናብ 5500 ከም ዝወረደ ብ14% ማለት እዩ ከምኡ ድማ ኣቡዳቢ ብ9% ከም ዝጎደለ ኣነ ግን ኣያምኖን እዚ ስ ኤግዛጀሬትድ ቁፅርታት 14% ጥራይ ውሒዱ ምክንያቱ እቲ ኣብ ልዕሊኦም ዘሎ ኩነታት ክንሪኦ ከለና ኣይኮነን ዱባይ ኣብ ኩናት ዘሎን ዝቃፀል ዘሎን ጠቕላላ ቢዝነስ ዘይብሉን ስቶክ ማርኬት ኖርማሊ ብ100% ጎዲሉ ኣብ ኣሜሪካ ኣብዚ ምዕራባዊ ዓለም ንሪኦ ኣለና ዝቃፀል ገዛ የብሉን ኣብዚ ወይ ፀገም የለን ብሰንኪቲ ናይ ነዳዲ ምኽባር ጥራይ እዚኣቶም ግን ጠቕላላ እቲ ቁጠባ ጠጠው ኢሉ እዩ ዘሎ ስለዚ I can't believe this is too little ስለዚ ክሸፋፍኖም
of course ናይ ህንዲ ሚድያ ዝእመን ሚድያ ኣይኮነን ካብና አቡ ማለት ቁፅር እኳ ካብቲ ናይ ዱባይ ዝወፀ እንዲሁ ኣብ ካልእ እውን ርኤ ነይረ ኣብዚ ቀሪበልኩም ነይረ 120 ቢልዮን ዝብል ሓደ ኣርቲክል ናይ ሚድል ኢስት አይዲ ወላ ዎል ስትሪት ጆርናል ዘውፅዎ ነይሩ it doesn't matter እዚ ዘረባ እዚ ግን ኮንሰርቫቲቭ ቁፅሪ እዩ ነቲ ሓቀኛ ፀገም ወሪዱ ዘሎ እንድሕሪ ገሊፅካዮ እቲ ሃገር ኣከቢድ ዝኾነ ሓደጋ ክትወርድ ስለ ትኽእል እዩ እቲ ዝዓበየ ግን ኪኖዚ ዝኸደ እዩ ምክንያቱ ኢማራት እቲ ኣይደንቲቲ ናታ እቲ ህላወ ናታ እቲ ብራንድ ናታ ብዓብዩ ሻተርድ ኮይኑ ዘሎ ስለዚ እዚ ሕጂ ትኸስሮ ዘላ ጥራይ ዘይኮነ ወላ እተን ካልኦት ሃገራት እውን ተመሳሳሊ ብድሆ ይገጢምዎን ዘሎ ቀጠር ኢልካ ካልኦት ግን እተን ካልኦት ዝያዳ ኣብ ነዳዲ ዝምርኮስ ቁጠባ ስለ ዝነበረን ናይ ነዳዲ ዋጋ ስለ ዝጎደለ ዘጋጥም ዘሎ ወይ ጋዝ ናቶም ስለ ዘይሽየጥ ዘሎ ዝወርድ ዘሎ ሓደጋ ኣለወን ናይ ዱባይ ግን ኣብ ነዳዲ ዝምርኮስ ቁጠባ ዘይኮነ ኣብ ቱሪዝም ኣብ ቢዝነስ ኣብ አንተርፕረነርሺፕ ኣብ ካልእ ዓይነት ሴክተርስ ዝምርኮስ ቁጠባ ነይርዎም ኩሉ እዚ ድማ ጠቕላላ ይሰርሕ የለን እቲ ትራቨል ዝበሃል የለን እቲ ጋስትሮኖሚ ኣብቲ ዓዲ ዘሎ ኩሉ ነገር የለን ስለዚ ድሮ ወርሒ ጌርና ኣለና ኪኖ ወርሒ ንቕፅል ኣለና ሕጂ እውን ናበይ ገፁ ክኸይድ ምዃኑ ኣይፍለጥን እዩ ስለዚ ብልፅግና መርድእ ናቱ ብቐጥታ ዝረክብ ዘሎ እዚ ኩነታት እዚ ናበይ ገፁ ይኸይድ ከም ዘሎን ነፍሲ ወከፍ መዓልቲ ዝሓለፈት ድማ ኣዝያ ከባድ ክትከውን እያ እቲ ቀንዲ ካብዚ ዝገደደ ዝገብሮ ነዚ ጉዳይ እዚ ድማ እቲ ኢማራት ዝኽተሎ ዘሎ ፖሊሲ ኣብ ጉዳይ ኩናት ናይ ኢራን ማለት እዩ ለንቀነ ተፈራራቂ ሓበሬታ ይድወፅእ ዘሎ ሓንሳብ ምስ ኣሜሪካ ኮይኖም ኩናት ንክገብሩ ኣርቲክል 7 ናይ ዩናይትድ ኔሽንስ ነቲ ወሽመጥ ሕርሙዝ ንምኽፋት ንዑ ንምግባር ብዙሕ ዲፕሎማስያዊ ፃዕሪ ይገብሩ ከም ዘለውን ንኢራናውያን ካብ ሃገሮም ክጥርዙን ገንዘቦም ክግሩ ይፍትኑ ከም ዘለውን ክበሃል ቀኒ እጂ ድማ ቅድሚ ዝተወሰነ ሰዓታት ብመንገዲ ሚኒስትሪ ጉዳያት ወፃኢ ናይ ኢማራት ዝወፅእ ሓበሬታ እንታይ ዝብል ኢራናውያን ኣብዚ ዓዲ ዝነብሩ ኣካል ናይ ሕብረተሰብና ስለ ዝኾኑ ክነሓቅፎም ኢና ኢማራት ድማ ናይ ኩሉ ህዝቢ ዜጋታት ኣደ ስለ ዝኾነት ብሓደ ኢና ንነብር ብምባል ከቢድ ዝኾነ ፈተና መፂዎም ስለ ዘሎ ኩሉ ዝከኣሎም ይገብሩ ኣለዉ ነቲ ኢሜጅ ናቶም ንምዕቃብ እስና ገነ ብኢዚ ምክንያቱ ኣብዚ ኩናት እዚ ልዕሊ እስራኤል ኢራን ዝያዳ ተሓርማ ዘላ ሃገር ዓለም ድማ ዝበፅሒ ህዝቢ ዓለም ድማ ኣብ ጎኒ ኢራን እዩ ዘሎ ነቲ ኣሜሪካን እስራኤልን ዝገብርዎ ዘሎ ገበን ዝገበርዎ ዓለም ለኻዊ ጥሕሰት ዳርጋ ኣሜሪካውያን በሎ ኩሉ ዓለም ምስ ኢራን እዩ ዘሎ ዱባይ ድማ ወይ ከዓ ኢማራት ድማ ምስ ኣሜሪካ ምስ እስራኤል ስለ ዘለው ዝገደደ ሽግሪ ዝገጥሞም ዘሎ ዳርጋ ዝድንግፀሎም ሰብ የለን እንትርፎ ቡ ጌርኩም ክጠፍኡ ኣለኩም ኢሉ ዝፅሊ እንተደይ ኮይኑ እዚ it's a very very strange time ንዓታቶም ማለት እዩ እዚያ እስከስምዕዋ ሕቡራት ኢማራት ዓረብ ዝወፀ ወግዓዊ መግለፂ እዩ ቅድሚ ሒደ ሰዓታት ጋዜጣ ዎል ስትሪት ጆርናል ሕቡራት ኢማራት ዓረብ ነቲ ብኢራን ዝተዓፅወ ፀቢ ባሕሪ ሆርሙዝ ብወታደራዊ ሓይሊ ንምኽፋት ጀሴታት ንምቁፅፃርን ምስ ኣሜሪካ ኮይና ናብ ቀጥታዊ ኩናት ተኣቱላ ዝብል ፀብፃብ ኣውፅኡ ነይሩ እዚ ፀብፃብ እዚ ንመላእ ማእከላዊ ምብራቅ ኣብ ራዕዲ ኣውዲእዎ እኳ እንተነበረ ሎሚ ግን መንግስቲ ኢማራት ነዚ ብትሪ ነፂግዎሎም ላዕለዋይ በዓል ስልጣን ሕቡራት ኢማራት ዓረብ ሎሚ ኣብ ዘውፅኦ ህፁፅ መግለፂ እዚ ናይ ዎል ስትሪት ጆርናል ፀብፃብ ጌጋ ምዃኑ ብወግዒ ኣፍሊጡ እቲ በዓል ስልጣን ብቃሉ ከብርህ እንከሎ ሕቡራት ኢማራት ዓረብ ነቲ ድሕነት ባሕርን ዘይቋርፅ ወሓዚ ንግድን ንምውሓስ ዝግበር ኣህጉራዊ ፃዕርታት ንምድጋፍ ድልውቲ እያ ግናኸ ዝኾነ ይኹን ከምዚ ዓይነት ተሳትፎ ምስ ኣህጉራውያን መሓዙት ብምሉእ ምትሕብባርን ንኣህጉራዊ ሕጊ ብፅኑዕ ብምኽባርን ጥራዩ ዝፍፀም እቲ ኢማራት ናብ ወራራዊ መርገፂ ተሰጋገር ኣላ ዝብል ፀብፃብ ብፍፁም ሓሶት እዩ ኢማራት ልኡላውነታ ህዝባን ትሕቲ ቅርፃ ንምሕላው ዝኾነ ናይ ምክልኻል መርገፂያ ትኽተል ንዝመፃ ዘይሕጋዊ መጥቃዕትታት ግና ርእሳ ናይ ምክልኻል መሰላ ሕልው እዩ ክብል ኣረጋጊፁሎም ብተወሳኺ እቲ በዓል ስልጣን ፀቢ ባሕሪ ሆርሙዝ ንዓለማዊ ቁጠባ ቀንድነት ንምዃኑ ብምግላፅ ብዝኾነት ሃገር ዕንወት ወይ ምፍርራሕ ክወርዶ ከም ዘይግባእ ኣጠንቂቑ ነዚ ናይ ኢማራት መግለፂ እቲ ሃገር ክሳብ ክንደይ ዝኣክል ሓደገኛ ፖለቲካዊ ቃራና መንገዲ ትርከብ ከም ዘላ ዘርእዩ ኢማራት ነቲ ብኢራን ዝተዓፅወ ፀቢ ባሕሪ ሆርሙዝ ክኽፈት ብርቱዕ ድሌት ተለላ ምክንያቱ ቁጠባኣ ብኡ እዩ ዝምራቕ ግና ኸ ከም ትሪእዎ ዘለኹም ኣብዚ እውን ተመሊስና ነቲ ክልትኡ ነገር ከነተሓዘልኩም ክንፍትን እዚ ከባብናትና እዚ ከባቢ ናይ ሚድል ኢስት ሓደ ካብቲ ከቢድ ዝኾነ ውድድር ዝካየደሉ ዘሎ ቦታ ኣብ ልዕሊ ምዃኑ ኣሜሪካ ብኸመይ መንገዲ ነዚ ቦታ እዚ ሃንደል ክትገብሮ ትኽእል ብፍላይ እዚ ወሽመጥ ናይ ሕርሙዝ እቲ ዝኸበደ ፈተና ኮይኑ ስለ ዘሎ ናይ ባቤል መንደብ ሑቲ ገና ናይ መወዳእታ ውሳነ ይወስነን ኣሎ ኣይዓፅዎን ኣሎ ግን ክዓፅዎ እዩ ዝብል ትዮሪ ጥራይ ዘሎ ሕጂ ኣብዛ ሕጂ ቪድዮ እናገበርኩ ከለኹ ወፂኡ ዘሎ ሓበሬታ ዩኤኢ ኢማራትን ባሕሬንን ክልተን ብሓደ ኮይነን ኦንሊ ሚድል ኢስት ስቴትስ ክልተ እዚአን ጥራይ joining UK coalition ምስ UK ኮይኖም ሓደ coalition ወይ እውን ሓደ ልፍንቲ ኣቂሞም ንኢራን
نتوش حرمز نخد كفتو تغطخ قبر مخانم يزنقر زلو key countries in the region including Saudi Arabia, Qatar, Turkey will not attend the online summit on Thursday. ስለዚህ سعود عرب أبتي نيران تغطي غيركا حيل غيركا نتوش حرمز نمخفات زقبر زلو تركي يخون سعودية كمون قطر كساتفو كم زي يكونوا يزنقر زلو إذا كانت هاي زريكا أبزو قدايزي إمارات مور مس إسرائيل اللاينت كوينا نتي إيران نمودا كل زكالا كتقبر تفتن كم زلا أنتو غوني وتسيتي متس كم زي اللي يزنقر زلو بقمت قالوا سعود عرب كابزو قدايزي كتقليها تفتن زلا حانت كاباتن أبزي لنكنا وتيا زلا زي سمعوها. So this was the update that's come in from Washington, D.C., where just minutes ago, the American President Donald Trump has apparently spoken with the Saudi Crown Prince Mohammed bin Salman over the phone. Now, the fine print of the discussion is not available at the moment, but the talks have come at a time when speculation is mounting on the American president's next move on Iran. Remember, the United States maintains a significant military presence inside of Saudi Arabia, and its bases have come under repeated attacks by the Iranian missiles and drones since the onset of this. كم تري وزن لهم أبز حلف ساعات أمون دونالد ترامب I don't know سنة 4 ساعات غير اللي خوني يجي أمون دونالد ترامب محمد بن سلمان بتليفون تراخيبهم كم زنبرون لأن كان يبزعبهم بزوح كزراف كم زغنيين أغنياتو أزيو أصيّا في زربا قبل لي دونالد ترامب قبل لي ماني خاطب له كم تزاربه ذكر كوينو قبل لي محمد بن سلمان ناي سعودية كم تزاربن اتي بترو دولار نبلو زلنا بتفعل بوتا نريو زلنا سعودية كاب أمريكا كتزلق تخيليا زبل فرهي ناي أمريكا ترز دايبو كم زلون بتدقاقامي ركبي كبر كم زلون أبزو كينات ناي إيران كأتوا بزوحي سعر خم زلون سعودية محمد بن سلمان جن أغلال لا سق ببال أنصار سعودية أنصار إيران كخيط كل عينة أرتيكلز بزعبوي صحافة نسن كساب حجي ني إيران بغات أنا بتكوينات كأتو مس أمريكا وخينو زخون نجار كجبر مدب كم زي بولينا نسمع زلنا and these are also the development subs كبابينا نريهم زلنا الطف زخونه لو تيجبر سلو زلو وجننا نايتن هجرات أزيو أقداسيو سلزي أتي عنوات نايتكوينات أتكسارات نايتكوينات بفلا إمارات دما very implicated بعبد رجاء أبتكو دايتي مس أمريكا إسرائيل كوينن عبي إيدا إيتيا بزوح كساراي وزبدا سلزلو إزوكو دايزا موداتا نابيغا سوك خيري نزبل we don't know جن سعودية كساب حجي ني كبابي 34 معلطات غيرو زلو كوينات كساب حجي مرقتيا أنصار إيران وقو خد قبر أبتو كوينات آتيا قل خد قبر بعافاز قلو صوتو زخونا مقلتي يلن بزوح بزيان هرما لنا دبلوماسي مفتوح كون زغل عقلنا درتالو كم مبال حليفهم زخونا نقر هيبلونا له التمغنيات دما كل نقر نصور كنقبرخ نقلالنا سعود عرب نازي كونتات زي ولا بقى بزوح كساراي قد ما انتلو نتنا ناي رحوق استراتيجيناتهم زكوينات زي بس بغ من قد انت تزازيمو نسعود عرب اتزعابيه عدل كفتر زخلي مغنياتو سعود عرب أكبر وقاية بحرية كطباك تهنس زلزلة ناومي ديو تدلاين ديو قالوا كلهم زبهلو بوغن كه بحرية كتقبرهم تدلزلة الزمالة دما فرشيان قالف ولا وشمت حرموز انت تعاز ونتن مودادر تاي تقنص أقام نسعود عرب بزناتا من قد قيرا بداب بالواقعات شيء زلنا دادي سو سعر شي زنبر انت يرجي اذن 10 تنقلن يزلو كوم دما وددر يزلو قدم يزلو سلازي ጨረታ ስለ ዝኾነት ዋጋ መሊስ ይዝውስቕ ዘሎ ስዑድ ዓረብ ብውሕድ ነዳዲ ዝለዓለ ኣታዊያ ትገብር ዘላ ዋላ እኳ ትቕርበ በራሚን ኣብ ቁጠባ ዓለም ወዲሉ እንተሎ ካብቲ ዝጎደለ ግን ዝለዓለ ኣታዊያ ትገብር ዘላ ልክዕ ኢራን ድማ ከምኡ ኢራን እውን መዓት ገንዘብ እያ ትእቱ ዘላ ምክንያቱ ነዳዲ ናታይ ሽየጥ እዩ ዘሎ ክሳብ ሕጂ ታንከራት ናታይ ወፃየን ዘሎ ቀፃሊ እዚ ኩሉ ኩናት ይካየድ ኣሎ ኢራን ግን መዓት ገንዘብ እያ ትእቱ ዘላ እዩ ዝበሃል ዘሎ ፑቲን ራሽያ ከምኡ መዓት ገንዘብ ይትሎ እቶም ካልኦት ኩላቶም ኣብ ዓቢ ክሳራን ናይ ህላወ ፈተናን ኣለዉ ኢማራት ታነል ኣለዋ ይበቲ ቦሽምጥ ሕርሙዝ ወፃኢ ኣለዋ ይታነል ግን ኢራን ድማ ደይመ ደይላ ብድሮናትን ብሚሳይላትን ገይራ ነቲ ናታ ናይ ነዳዲ መንገዲ ከምዘይሰርሕ ትገብረላ ስለዚ ኣብዚ ኩናት እዚ ስዑድያ ዝተኸተለቶ ፖለቲካ ይጠቕማ ኣሎ ሕጂ ጥራይ ግን ኣይኮነን ንኣብነት ዱባይ ናይ ዓለምና ትዝበለፀ ደስቲኔሽን ናይ ቢዝነስን ናይ ቱሪዝምን ነይሩ ዱባይ ሎሚ ውሕስነት የብሉን ስዑድያ ድማ ናይ መጻኢ ናይ ቱሪዝም ሰንተር ክትሃንጽ ትደልላ ስለዚ ወላ እኳ ንሕጂ እንተዘየለ ነቲ ቪዥን ናቶም ነቲ ናይ 2030 2035 2040 ዝብልዎ ዘሎ ራእይ ሕጂ ክሰርሑሉ ክኽእሉሎም ንዑ ክሰርሑ እንተኮይኖም ድማ ፖለቲካዊ ኣካይዳ ናቶም ወሳኒ ይኸውን ኣብዚ ኩናት እዚ
ሓደጋኛ መንገዲ ክመርፁ የብሎምን ምስ ጽዮናውያንን ምስ እስራኤልን ምልጋብ ድማ ክንድምንታይ ነቲ ወረቐትካ ከም ዘበላሽዎ ንእስራኤል ሰብ ከመይ ገይሩ ጸሊእዎ ኣሎ ስለዚ ንእስራኤልን ንነተንያሁን ምሱ ክትተሓባበር ዝኾነ ነገር ተተረኺብካ ነቲ ዘለካ ቁጠባ ይኹን ነቲ መጻኢኻ ክንምንታይ ከም ዝብልሎ ዱባይ ከመይ ዝነበረ ጽቡቕ ኢሜጅ ዝነበረ ዓዲ ናብ ወረቐቱ ካብ ናይ እስራኤል ዝገደደ ወረቐት ኮይኑ ከም ዘሎ ኢና ንርኢ ዘለና ስለዚ ስዑድ ዓረብ ነዚ ከባቢ እዚ እናመዝመዘ ንዑ ዝምጥን ስትራቴጂ ክገብር ዝፍትን ዘሎ እዩ ኢማራት ኦልሬዲ ኣብቲ ጭቃ ካብ ኣተኻ ካብ ሳዕሳዕካ ተቆፃፅኡ ኮይንዎ ኣብቲ ኩነታት እቲ ክጨማለቕ ኢና ንሪኦ ዘለና ስለዚ very very interesting time ብኩሉ መንገዲ ሪኻ ኣገናዚብካ ክጥምቶን ክትክተሎን ዘለካ ኩነታት ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ካልእ እንታይ ኣሎ ኣብ ከባቢና ናብቲ ናይዘን ዓበይቲ ሃገራት ገዲፍና ኣብቲ ከባቢና ምስ እንምለስ ናይዘን ሃገራት ዓረብ ዝገብርዎ ዘለዋ ፅልዋ ሓደ ካብቲ ለንቀናይ ዝዝረብ ዘሎ እዚ ዘረባ እዚ ታሲስ ተብሎ የሚጠራ አዲስ የሱዳን አማጽያን ጥምረት አለ። ይህ ስብስብ በጀነራል መሐመድ ሐምዳን ዳጋሎ ወይም ሄሜት የሚመራውን የፈጣን ድጋፍ ሰጪ ኃይሎች አርኤስኤፍና በአብዱልአዚዝ አልሂሩ የሚመራውን የሱዳን ህዝባዊ ነጻነት ንቅናቄ ወይም ኤስፒኤልኤም ኖርዝ የተሰኘውን ቡድን ያቀፈ ነው። እነዚህ ኃይሎች ብሉ ናይል ግዛት ውስጥ መጠነ ሰፊ እንቅስቃሴ በማድረግ እንደ ኩርሙክ ያሉ ቁልፍ ከተሞችን መቆጣጠር ስለመቻላቸው ከዚህ ቀደም በተለያዩ መረጃ ምንጮች ብለው ነገር ከሱዳን ጦር ጋር ብቻ የሚደረግ ፍልሚያ ላይ እንዳልሆኑ የሚያሳይ ነበር። በስፍራው የነበረው አንድ የግብጽ ጦር ሻለቃ በዘመናዊ መሳሪያዎች ታጅቦ ከፍተኛ ቁጥር ያላቸውን መኮንኖችን ይዞ በቦታው ላይ ያገኙት። መረጃዎች እንደሚያመላክቱት ከሆነ ይህ ጦር በዚህ አካባቢ የሰፈረው በሁለት ምክንያቶች ነው ይላል። አንደኛው ከጀነራል አልቡርሃን የሱዳን መደበኛ ጦር ወይም ኤስኤኤፍ ጋር ወታደራዊ ትብብር ለማድረግ ነው ይላል። ሁለተኛው ደግሞ እጅግ አነጋጋሪ በሆነ ምክንያት ከታላቁ የኢትዮጵያ ህዳሴ ግድብ ወይም ገርድ አቅራቢያ በመሆኑ እንታይም ዝብሉ ዘለው እዚ ሓደ ካብቲ ለንቀናይ ክዝረብ ዝቐነየ እዩ ንሱ ድማ እንታይም ዝብሉ ዘለው ኣብዚ ጉዳይ እዚ ግብፂ ሰራዊት ናታ ኣብዚ ናይ ብሉ ናይል ዝበሃል ናይ ሱዳን ኣብ ዶብ ናይ ኢትዮጵያን ሱዳንን ኣጋጢሙ ዝነበረ ብልፅግና ንዳዕመ ሰሪዕ ሓጊዙ ገይርዎ ዝነበረ ኩናት ዝበሃል ዝነበረ ግብፂ ምስ ሰራዊት ሱዳን ሓደ በጥሎን ድያ ገለ ኢትያ ከም ዘላን ዓብይ ወታደራዊ መራሒ ምስ ሰራዊት ናቱ ኣትዩ ንሰራዊት ሱዳን ንምሕጋዝ ይዳለው ከም ዘሎ እንተ ዕላማ ድማ እቲ ገርድ ዝበሃል ዲጋውን ካብቲ ቦታቲ ርሑቕ ስለ ዘይኮነ ንስትራቴጂ ናይ ቀርኒ ኣፍሪካ ድማ ዓብይን ኣገዳስን ቦታ ክኸውን ስለ ዝኽእል ዝግበር ዘሎ ምንቅስቃስ ኢና ንርኢ ዘለና ስለዚ ግብፂ ኣገይን ኣብ ከቢድ ወጥርላ ወላ እኳ እንተተባሃለ እቲ ንሪኦ ዘለና ኩነታት ድማ ናብቲ ቦታቲ ዝቐርብ ዘሎ ሓይሊ ዝረአ ዘሎ ግብፂ ኣብ ጉዳይ ናይ ሱዳን ምስ ሰራዊት ሱዳንን ምስ መንግስቲ ሱዳንን ከም ዘላን ደጋጊማ ትገልፅ ነይራያ ግን ናይ ግብፂ ሓገዝ ድማ ከምቲ ዝድለ ድብዱል ሓገዝ ኣይኮነን ግን ኣብዚ ጉዳይ ናይ ሱዳን ብፍላይ ኣብ ዝብሉ ናይል ዝበሃል ዞባ ክፍጠር ዝኽእል ኩነታት ግን ማዕረ ንሱዳን መይብልዕ ልሱዳን ንግብፂ ዝያዳ ሓደጋ ክፈጥር ስለ ዝኽእል ወታደራዊ ምንቅስቃስ ክትገብር ናይ ሱዳን ፀጥታ ምስ ናተይ ሃገራዊ ድሕነት ቀጥታዊ ምትእስሳር ኣለዎ ዝብል እምነት ስለ ዘለዎ ሰራዊት ናቶም ይእትዮም ኣለዉ ዝበሃል ዘሎ እዚ ድማ ነቲ ናይ ገርድ ዝበሃል ፖለቲካ ናብ ካልእ መኣዝን ክሰዶ ከም ዝኽእልን ናብ ካልእ መኣዝን ከሰጋግሮ ከም ዝኽእልን ጎኒ ጎኒ ናይዚ ዝግበር ዘሎ ድማ ኣብ ኩነታት ናይ ብልፅግና ፋኖ ከመይ ይንቀሳቐስ ኣሎ ካልኦት ሓይልታት እንታይ ይገብሩ ኣለዉ ኣብ ግምት ኢኻ ግብፂ ኣብዚ ቦታ እዚ ምምፆም ጥራይ ደይኮነስ ምስ ፋኖ ይኹን ምስ ካልኦት ሓይልታት እንታይ ዓይነት ስራሕ ክገብሩ ይኽእሉ ብዙሕ ኣዛራቢ እናኾነ ይድመፅእ ዘሎ ስለዚ ብልፅግና ኣብቲ ናቱ ምስጢራዊ ሰነድ ወፂኡ ዝነበረ እውን ግብፂ ኢትዮጵያ ግብፂ ሱዳን ኤርትራ ኩላቶም ብናቶም ኣጀንዳ ተበጊሶም ነናቶም ኣጀንዳ እኳ እንተሎም ሓበራዊ ክዳን ገይሮም ንብልፅግና ከፍንቅልዎ ብዙሕ ስራሕ ይገብሩ ከም ዘለውን ብዙሕ ምንቅስቃሳት ይገብሩ ከም ዘለውን እዩ ዝንገር ዋላ እውን ኣብ ሶማልያ ድራናዮ ኣብቲ ሳውዘርን ስቴት ዝተረኣየ ግብፂ ኣብኡ እውን ተራ ነይርዋ እዩ ነቲ ሓሰን ሼክን ነቲ ፌደራል መንግስትን ኣብቲ ሳውዘርን ስቴት ባይዶዋ ዝበሃል ከተማ ነቲ ስቴትን ንምቁፅፃር ኣብ ዝተገበረ ስራሕ መራሒ ናይቲ ስቴት ድማ ኢትዮጵያ ክሃድም ዝተገበረ ማለት እዩ ስለዚ እንታይ ኢና ንርኢ ዘለና ከቢድ ዝኾነ ጂኦፖለቲካዊ ምንቅስቃስ ኣብ ቀርኒ ኣፍሪካ እውን ይካየድ ከም ዘሎ ነዚ ሃጓፍ ናይ ኩናት ናይ ኢራን ተጠቂሙ ብልፅግና ናብ ቀይ ባሕር ክኣትየ ኢሉ ይሓስብ ነይሩ ብግምጣሉ እቶም ፀላእቲ ናይ ብልፅግና ነቲ ዕድል ተጠቂሞም ቅልጡፍ ዝኾነ ምንቅስቃሳት ይገብሩ ከም ዘለውን ሃጓፍ ድማ ዓበ ሃጓፍ ስለ ዘሎ ኢማራት ኣብ ከቢድ ወጥሪ ኣትዩ ከሎ ኣብ ከቢድ ችግር ናይ ህላወ ፈተና መፂዎ ንነፍሱ ብኸመይ የጥሕና ኣብ ዝበሃለሉ ዘሎ እቶም ካልኦት ሓይልታት ነቲ ብኮቲ ክጥቀምሉ ከም ዝኽእሉን ኢማራት ንነፍሰይ ብኸመይ ምስ ኣሜሪካ ምስ እስራኤልን ኮይነ ንኢራን ስዒረ ህላውነተይ የውሕስ ኣብ ዝብለሉ ዘሎ ካልኦት ሃገራት ድማ ረብሓናቶም ንምውሓስ ኣብ ቀርኒ ኣፍሪካ ዝገብርዎ ዘለዎ ጉዕዞ እዩ ዝረአ ዘሎ ስለዚ ኩላቶም ከም ትሪእዎም ዘለኹም ከቢድ ዝኾነ ፈተና ኣብ ዘለዎም ኤርትራ ኣብዚ እዋን እዚ ዝሓሸ ኣቃውማ እዩ ዘለዋ ዋላ እኳ ኣብ ናይ ደገ ኣብ ናይ ሱዳን ዶ ኣብ ናይ ኢትዮጵያ ጉዳይ ዶ ገለ ዶ እንተበልካ ኤርትራ ግን ኣብዚ ጉዳይ እዚ ቨሪ ክሊን ዝኾነ ፖዚሽን ምስ ዝደለየቶ ኣትያ
ድሌታታ ከተስምር ከም ትኽሊ ዝንገር ዘሎ and what an interesting time to live ኤርትራ ቀደም ተንካልኦት ሰናይ ሰላም እናሃለዎ ከለዋ ኤርትራ ጥራይ ፈተናታት ዝበዝሕ ነይሩ እንተሎሚ ብግምጣል እዩ ኮይኑ ዘሎ ኤርትራ ነዚ ዕድል እዚ ማክሲማም ካፒታላይዝ ክገብሮን ንረብሓ ከተውዕሎን that's why ድማ ኤርትራውያን ብዛዕባ ኩዕሶ እግሪ ምሽክሌታ ንዛረብ ዘለና because ኣብ ውሽጢ ዓድና ፍሉይ ዝኾነ ናዕብን ቦምብን ድፍንጀር ስለዘየለ ኣከባቢና መዓት ስጋታት ኣለና ንድሕነትና ወይ ነቲ ሉላውነትና ክተናኽፍ ዝኽእል ንናፅነትና ንሃገርና ክትንክፍ ዝኽእል ኣሎ ኣከባቢና ግን ኣብ ውሽጢ እቲ ዓዲ ቦምባ ዝፍንጀር ወይ እውን ብረት ኣልዒሉ ንሓትሒዱ ዝባላዕ ሰራዊት ወይ ገለ የብልና ስለዚ ካብኡ ናብኡ እዚ ኸማ ነቲ ከባቢና ኣመና ተነቃፊ ተሃዋሲ ዞባ ስለ ዝኾነ በቲ ከባቢና ብፍላይ ድማ ትብልፅግና ንዓና ዝያዳ ስጋት ክፈጥር ዝኽእል ፕሮፓጋንዳ እናገበረ ኣብ ባይታ እውን ማለት ብዘረባ ጥራይ ዘይኮነ ብተግባር እውን ሕማቕ ንክገብር ምስላጥ ስለ ዝዓብዮ ዘሎ እምበር ኩሉ ይፍትን ነይሩ ስለዚ እዚ ንሪኦ ዘለና ኩነታት ድማ ንኤርትራ ኣብ ፅቡቕ ፖዚሽን ክገብራ ይኽእል ኩሉ እዚ እናሃለዎ ከሎ እታ ተወሳኺት ኩሉ ግዜ ንኤርትራ ረብሓ ትፈጥረላ ነጥቢ ግን እዚያ ነጥቢ እዚያ አድቫንቴጁ ምን ነው ታውቃለህ? ድፍረት ይሰጥሃል። አንዳንዴ ባህዊ ጥቀናል ይሉኛል። አንድ ነገር እቀናበታለሁ። የእሱን ድፍረት እንደው ሮብ ቢሰጠኝ ምክንያቱም ኮምፕሌክስ አይደለም። ሂዝ ሊኒየር ቲንከር ስለሆነ ያን አሁን ያየው ትግራይ ቀውስ ከትግራይ ጋር ያለውን ሽኩቻ ማስቀጠሉ አማራውን፣ ኦሮሞውን፣ ሌላውን ከጎኑ አሰልፎ ትግራይን ለመነጠል አስቡ ካልኩሌት ያደረገው ተያይዞ የሚመጣውን መዘዝ አላሰበው። ፋስት ፎርወርድ ፕሪቶሪያ ላይ መቸም ጀዋርና አቢ ከጸሉለ ኢሉ ተበጊሱ ዘሎ እንዲዩ ከጸሉለ ኢሉ ከዕብደ ኢሉ ተበጊሱ ዘሎ ሰብ እዩ እንታይ ዝብል ኣቢ ናይ ኣቢ ትብዓት ተሪኢኹም ደንቆሮ ምዃን ክሳዕ ክንደይ ጥዑም ምዃኑ ንክትፈልጥ ጥራይ ዝሕግዘካ እዩ ዝብል ደንቆሮ እንድሕሪ ኮንካ ወይ እውን ድሩው ኣፍልጦ እንተለካ ኮይኑ እንታይ ኢኻ ትገብር ዓበይቲ ሪስክታት ኢኻ ትወስድ ኢሉ ምክንያቱ ኣስፊሕካ ስለ ዘይትሓስብ ከበድቲ ሪስክታት ኖርማል ኮይኖም እዮም ዝስምዑኻ ኢሉ ሊኒየር ቲንከር ማለት ድማ ኣብይ ኣሕመድ ኮምፕሌክስ ቲንኪንግ ክኽተል ኣይክእልን እዩ ነዚኣ እንተገይረ እዚኣ ክትመፀንያ ካልኦት ንስኻ ዘይተፀበኻዮም ነገራት ክንቀሳቀሱ ከም ዝኽእሉ ግምት የብሉን ኣብይ ኣሕመድ ብዛዕባ ይሓስብን እዩ ሓንጎሉ ድሩት ስለ ዝኾነ ዓበይቲ ነገራት ክሓስብ ኣይክእልን እዩ ካልኣይ ድማ ኩሉ እቲ ዝገብሮ ሚእቲ ካብ ሚእቲ ክኾነለ ኢሉ እዩ ዝሓስብ ንኣብነት ኣብ ኩናት ናይ ትግራይ ከቢድ ዝኾነ ኩናት መዓት ሰብ መዓት ደም ዝፈሰሰሉ ኩናት እዩ ነይሩ ብልፅግን ኣብይ ኣሕመድ ግን እንታይ ኢሉ ሓሲቡ ኣብቲ ኩናት እናተኻየደ ከሎ እቶም ተጋሩ ደምዮም ዘለዉ ቆሲሎም ዘለዉ ገለ በቃ ይቕረታ ንበሃሃል እሞ እቲ ኩናት ናብ ሻዕብያ ገፅና ንቐይሮ ብሓደ ኮይና ንሻዕብያ ንህሮ እሞ ብምባል ድሮ ኣብቲ ኩናት ከምኡ ዓይነት ሓሳብ ኣበጊሱ ከም ዝነበረን ወዮ ዘይተረድኦ ግን ኣብቲ ውሽጢ ትግራይ ክንምንታይ ቆጥዓ ኣብ ልዕሊኡ ክህሉ ከም ዝኽእል ኣይግምቶን እዩ ነይሩ ኢሉ ብኡ መንፅር ድማ እቲ ኩነታት ክኸይድ ኣይከኣለም ውዕል ፕሪቶርያ ምስ ፈረመ እውን ተመሳሳሊ ውዕል ፕሪቶርያ ምስ ፈረመ ተጋሩ ኣብ ጎኑ ከም ዝስለፉ ናብ ኤርትራ ዝገብሮ ወራር ድማ ክተሓበርዎ ምዃኑ ይገሚቱ ንሱ ስለዚ እቶም እንኮ ስግኣት ክኾንዎ ዝኽእሉ ኣብ ውዕል ፕሪቶርያ ዝረስዖም ፋኖት ስለ ዝኾኑ ቅድም ንዖም መድምስስ ቀበል 2 ሰሙን ወሲደ ሽዑ ንዖም ምስ ወዳኹ ናይ ትግራይ ድማ ኣብኡ ከለዉ ናብ ኒው ገጾም ሰራዊተይ ምስ ኣብፃኹ ምስ ሻዕብያ ክዋግኡ ለዮም ንሓትሒዶም ምእንቲ ርእሶም ክጅምርዎ እዮም ነቲ ኩናት ኣነ ድማ ብድሕሪት መፅየ ምስ ተጋሩ ዘራዮም ኮይነ ንሻዕብያ ክድምስሰ ንዑኑ ምግባር ግን እቲ ፋኖ ዝበሃል ንእሽተይ እሞ ከዳኽሞ 2 ሰሙን ተወሰደለ ኢሉ ኩሉ ነገር ኣቃሊሉ ስለ ዝርዮ ሓንጎሉ ድማ ኪንውን ክሓስብ ስለዘይ ሕግዞ ምክንያቱ ደረጃ ፍልጠቱን ደረጃ ተመክሮን ድሩት ስለ ዝኾነ ኣስፊሑ ክሓስብ ኣይክእልኒ ኣርቂቑ ክሓስብ ኣይክእልኒ እዩ ዝብል ስለዚ ብሰንኪ እዚ ብተደጋጋሚ ስትራቴጂካዊ ሚስ ካልኩሌሽንስ እናገበረ ቀፃሊ ኣብ መፈንጠራ ካብ ሽግር ናብ ሽግር ካብ ሽግር ናብ ሽግር እናወደቐ ዝኸይድ ዘሎ ይብላ ኣሎ ኩሉ እቲ መሻርክቱ ዝነበረ ኣንፃሩ ዝኸይድ ዘሎ ኣብቲ ጉርብትና ድማ ዳርጋ በይኑ ተሪፉ ዘሎ ንኤርትራ ከመይ ጌርካ ትኸስራ ኤርትራ ብኩሉ መንገዲ ከተርባሓካ ትኽእል እያ ንኤርትራ ምኽሳር ማለት ብቐንዱ ንግብፂ ኣብ ክሩምትኻ ምምፃእ ማለት እዩ ኢሉ ኤርትራ ድማ ከቢድ ዝኾነ ፅልዋ ዘለዎ ሃገር እዩ ኣብቲ ውሽጣዊ ጉዳይ ናይ ኢትዮጵያ ትዛዕበየ ስምብራት ክገብረሉ ዝኽእል እዩ ስለዚ ኣብቲ ናቶም ስትራቴጂካዊ ዶክመንት እውን ከምኡ ኢሎም ንኤርትራ ካብ ፈታዊናን ሓጋዚና ናብ ፀላኢና ምቕያርና ሓደ ካብቲ ዝዓበየ ጌጋ እዩ ሱትራይ ዘይኮነ ተቐፃሊ እንደጋግሞ ዘለና ጉድለት ድማ መመሊሱ ኣብ ደልሃመ ዝእትወና ዘሎ እዩ እናበለ ይዛረብ ኣሎ ስለዚ ኩሉ እቲ ላክ ኦፍ ፎርሳይት ኣርሒቕካ ዘይምሕሳብ ኣዕሚቕካ ዘይምሕሳብ ተደጋጋሚ ካፓሲቲ ፎር ቶት ከምኡ ድማ ድሩት ዝኾነ ኣእምሮ ስለ ዘለዎ ካብ ሻብዓይ ክፍሊ ዶክተር እንድሕር ወሲድካ ኮንካ
كينو كتحسبون يتغني تمرت قوي تقمك متن بزح زنببك متن نوح تمكروز جبرك متن بزح ريسيرش جبرك متن بزح قدلاتنا هيوتنا نجراتنا يزفتعك دنتا تكون بومنت نحيل كختمت فتناتنا هيوت نحيل كايزمت كاب حدا كون ريلن سوق اب حدا نورمال صبب زبل بوتا حفيلك اب هاجر مخا ديليكيت رقيق زخونه شرحن قرحن زلو زوبا كاب كيناتو ور كيناتن لانه وح عمتات مكرو زلو مراحتي اب زوريهم كان سخات مال مصيخه اب اليوم كشكعل لك صوت انداري كانوا غزيو كسلطك خليو اب نوح جن بيلا غيرم اب تنساتم نوح جيم ناغور زصاودلك او ناخدك كسسن كتمارخن تدي كوينو تمصو ነገር ይብልካኒ ዝብሎ ዘሎ ትንሪዮ ዘለና ኩነታት ድማ ኤግዛክትሊ ንዑ ዘነጽርዩ ካብ ቀጽልና ህዝባዊ ናዕቢ ኣብ ኢትዮጵያ ክግበር ከም ዝኾነ ህዝባዊ ምልዓል ክግበር ከም ዝኾነ ዝንገር ዘሎ አካል ናቱ ድማ የተከበራችሁ ኢትዮጵያን ወንድሞችና እህቶቼ ናምን ዘለቀ እባላለሁ። የፊታችን ቅዳሜ ኤፕሪል 4 ቀን በዋሽንግተን ዲሲ አቆጣጠር ከጠዋቱ 11 ሰዓት ጀምሮ ታላቅ የተቃውሞ ትዕይንተ ህዝብ በኢንተርኔት አደባባይ ይካሄዳል። ይህን ታሪካዊ ትዕይንተ ህዝብ እንኳንስ የምትኖርበት መቀበሪያ ሀገር የለም የተባልነው ኢትዮጵያን ዲያስፖራ በሙሉ በያለንበት ሆነን በቀጥታ አቶና ምን ዘለቀ ለከም ካሎት አበይቲ ፖለቲከኛታትና ኢትዮጵያን ጸሎትና ኢትዮጵያን ኣብዚ ቀረባ ንዘለዎም ሰላማዊ ሰልፊ በኦንላይን ዝገብርዎ ምንቅስቃስ አንጻር ብልጽግና ማለት እዩ ብዙሕ መንገዲ ይደፍኡሉ ከም ዘለውን ኣብዚውን ብዙሕ ሚዲያዊ በዲሲ ሰዓት እንዳልሳሳት 11 አካባቢ በለንደን ፎርም ነው የሚሆነው። በኢትዮጵያ ከምሽቱ 12 ሰዓት ጀምሮ ታሪካዊ ትዕይንተ ህዝብ በተለይ በበይነ መረብ አደባባይ አዘጋጅታቸዋል። በርካታ ተጽዕኖ ፈጣሪዎች ከ20 በላይ እንደሚሳተፉ ገልጻቸዋል። ጦርነት ይቆም፣ ሰላም ይስፈን፣ የግፍ አገዛዝ ይብቃ፣ ከምርጫ በፊት ሁሉ አቀፍ ሽግግር ይካሄድ ብላቸዋል። ምናልባት በአገር ቤት ከም ንሪኦ ዘለና ኣብዚ እውን እንትኾነ በዓል ልደቱ ጀዋር ኩሎም እዮም ክሳተፉ ዓበይቲ ፀለውቲ ናይቲ ሚድያ ከዓ ኣብቲ ጉዳይ ክሳተፉ ምዃኖምን ኩላቶም ሓይሎም ኣኪቦም ኣብዚ እውን ስምዕዎ ክሳብ 1 ሚልዮን ህዝቢ ነቲ ኩነታት ብኦንላይን ክሳተፉ ተስፋ ንገብር። እዚ ድማ ነቲ ዝደልይዎ ዘሎ ምልዓዓል ናይ ህዝቢ ምስቲ ዘሎ ኩነታት ምስቲ ዘሎ ቁጠባዊ ቅልውላውን ካልእ ነገራትን ፖለቲካውን ወታደራውን ቅልውላው ንዑ ተጠቂሞም ህዝቢ አንጻር እቲ ስርዓት ንክልዓል ዝግበር ዘሎ ጻዕሪ እዩ ነው የሚካሄደው። ይህን ትዕይንተ ህዝብ ከ30 በላይ መገናኛ ብዙሃን በቀጥታ ያስተላልፉታል ተብሎ ይጠበቃል። ከ1 ሚሊዮን ያላነሰ ህዝብ በቀጥታ በዩቲዩብ ይከታተለዋል ተብሎ ይጠበቃል። ከ10 ሚሊዮን በላይ የሆነ ህዝብ ደግሞ በሳተላይት ቴሌቪዥን በመላው ዓለም ይከታተለዋል ተብሎ ይጠበቃል እና ይሄ በጣም በአይነቱ የተለየ ትልቅ መድረክ ነው። በዚህ መድረክ ላይ ከ20 የማያንሱ በኢትዮጵያ ፖለቲካ ሰፊ ማህበራዊ ተቀባይነት ያላቸው ተጽዕኖ ከም ንሪኦ ዘለና ልደቱ ኣያለው ይኹን ካልኦት ፀለውቲ ድማ ብኩሎም በብግዲኦም ነቲ ህዝቢ ኣብዚ ጉዳይ እዚ ተሳቲፉ ለውጢ ናቱ ናይ ለውጢ ድምፂ ክኸውን ኩናት ተጠበበል መሰጋገሪ መንግስቲ ይምፃእ ብኩሉ መንገዲ ድማ ሃገርና ካብቲ ወዲቃቶ ዘላ ንምልዓላ ናይ ኩሉ ህዝቢ ተሳትፎን ብሓደ ጠጠው ምባልን ኣገዳሲ እዩ እናበሉ እዮም ዝገብሩ ዘለዉ። ብልፅግና ድማ ወላ ንኣብይ ኣሕመድ እውን ኣብቲ ካምፔይን መፅኡ ክዛረብ ዕድል ሂቦም ኣለው። ነቲ ዘሎ መንግስቲ ገዲፉ ምሳቶም ክሳተፍ ዓዲሞም ኣለው እዩ ዝበሃል ዘሎ። ዝኾነ ከቢድ ኣርእሲ እንድዩ እዚ ንግዚኡ ግን ከም ዘለዎ ኢና ክንሪኦ ሪፖርት እናገበርናልኩም ክንከይድ ኢና። ንዝገርና ናይ ትግራይ ብልፅግና አገይን ካልእ ድራማ ኣብ ትግራይ ብዛዕባ ተጋሩ እውን ይገብር ኣሎ። የኢትዮጵያ ሀገራዊ ምክክር ኮሚሽን በትግራይ ክልል ምክክሩን ለማከናወን አስቻይ ሁኔታ እንዲፈጠር ከክልሉ ጊዜያዊ አስተዳደር እስከ ሲቪክ ማህበራት ከፖለቲካ ፓርቲዎች እስከ የተለያዩ አደረጃጀቶችን ተደራሽ ያደረገ ውይይትን አካሂዷል። ኮሚሽኑ ዛሬ ደግሞ በአዲስ አበባ ከክልሉ ባለድርሻ አካላት ጋር የአጀንዳ ማሰባሰብ መድረኩን ጀምሯል። ትግራይ በታሪክም ሆነ በባህል የኢትዮጵያ ስልጣኔ ማዕከልና የጠንካራ ማህበራዊ እሴቶች መገኛ ናት። የትግራይ ክልልና ህዝቡ ያለፉባቸው ፈታኝ ወቅቶችና ከም ትሪእዎ ዘለኹም ሪኮንሲሊየሽን ወይ እውን ዘተሰላምን ናይ ምክክር ኮሚሽን ብዝበሃል ናይ ኢትዮጵያ ነቲ ጉዳይ ናይ ትግራይ ኣብ መቐለ ከይዶም ኣብ ትግራይ ክገብርዎ እውን ትብዓት ስለዘይብሎም ነቶም ኣብ ትግራይ ኣብ ኢትዮጵያ ዘለዉ እቶም ምስ ብልፅግና ዝስዕስዑ ዘለዉ ንዓታቶም ኣኪቦም ኣብ ሓደ ባይታ ኣብ ሓደ መኣዲ ዘለዉ ሕጂ ድማ ምክክር ይገብሩ ከም ዘለዉ ጌርካ ድማ ካልእ ድራማ ክገብሩ እዩ ዝፍተን ዘሎ። ብካልእ መንገዲ እቲ ኣብ ትግራይ ዘሎ ህዝቢ ድማ እንታይ ፈተና ይገጥመሎ
كابافهم نسمعيه ساعات 10 ليتي بناي هاجر يتولو منقسي بناي وعلى برتاريا فريمة يوم سلام يلكاد دقس كاي عدي بدرن قد حدير عبر عدي حدير وشنكي حدير زي حاوي مثلا لو زوزي جزا زعتو مسواتي هذا حدث كلتسو موسخ مالت زي دحانن زي حاوين بسلام مسواتن مقدعتن عنوتن هتغراي كم زغيركا خفدهلو كم زغيركا بمورال خطواتنا تغبر حدير تغراي تمالي أبا مخيرات زبل الشرحي كابا مبقسيو بادو ينير كبل مكتل غزاو من محدار تقراين مكتل أبوان برحو حسن آيتا أماني لا صفا قليسو آيتا أماني لا صفا بزعبات التمالي أبا كتمات دي سابا استقايد مدرخة ملكيتو كم زقلتو اتمدرخ مخكرن موهلال جندان كابا مجمرتو فراسي واغا زيبولي يقبل قليسو بعين حقي كابا مجمرتو فراسي ويدما واغا زيبولي يزبل آيتا أماني لا صفا نبرتا دي سابا بشم مخكر كقابرو كلو نا دي سابا كم كتما وكيلو منبر نزرهم ويدما استولدلو كل الوكيلو ما يكون كبل قاريتو أبا أديس أبا ناي كلهم بهراتن بهر سباتن تولد سينبريوم سلازي أديس أبا كتمكرن كلا بزوم لبرتياتو كل دمايلو كابزو وصعب استفلالي مخنيات أبتا كتمازر كوب سبات استولدوا كل الويدما بهر وكيلهم كما خرو كم زي خلو نتصري زبلا أيتا أماني لحصفا نابنت كوميشن مخكر إثيوبيا أب أديس أبا كمن كل الأوروميا كل الأمحرة سيداما ويدما عفار مخيرا ينزبل زينا أين قررنان قبل كم مرتوعا غريبولو سلازي حزب تግራይ ክልላዊ መንነቱን ቁመኑን ተሓዲጉን ተበቲንን ከሎ ትግራይ ኣብ ኣዲስ ኣበባ መኺራ ብዝብል ዝካየድ ዘሎ ሽርሒ ድማ ካብ መጀመርቱ ፈራሲ ይኽብል ገሊጽዎ ካብ ኩሉ ንላዕሊ ቅድሚት ክስራዕ ዘለዎ ሰብኣውን ሕገ መንግስታውን መሰላት ህዝቢ ትግራይ ምርግጋጽ ይክብል ከም ንሪኦ ዘለና ሓደ ነገር ብሩህ ኮይንና ኣሎ እቲ ኣብ ኣማኑኤል ኣሰፋ ዝብሎ ፀንሐ ነዚ ኣብ ኣዲስ ኣበባ ዝግበር ዘሎ ኣጀንዳ ብፍሎምቶም ባንዳ ናይ ተጋሩ ዝበሃል ዘሎ ዝምራሕ ዝነበረ ምስሳቶም ዝብልጽግና ኮይኖም ዝገብርዎ ዝነበሩ ጾታ ዳኣምበር ንህዝቢ ትግራይ ዝውክል ከም ዘይኮነ እዮም ዝነግሩ ዘለዉ እዚ ድማ ኣካል ናይቲ ፖለቲካዊ ድራማታት ኣብ ኣዲስ ኣበባ ኣንጻር እቲ ናይ ትግራይ ኩነታት ዝኸይድ ዘሎ እዩ ንሳቶም ድማ ብኩሉ መንገዲ ይቃወምዎን ኣንጻር ደው ይብሉን ንዑ ንምምካት ብዙሕ ነገር ይገብሩ ከም ዘለዉ ኢና ንርኢ ዘለና ካልእ ናይ ምርጫ ድራማ ኣብ ዝካየደሉ ዘሎ بفلا في كل الأوروميا سبات بحيل ناتوغوتو نمرجع زرقي ملكتي قبرهم زلو جوار حنت تصحيف نير today date anniversary is taken over شامنا عمت anniversary نا أبي أحمد taking power was celebrated with the rallies across the zone ناي شامنا عمت ناي بلتقنا في سلطان زمصلو أب كل الأوروميا بفلوي ህዝቢ የብዕሎ ከም ዘሎን ኣብ ካልእ ክልላት ግን ይበዓል የለን ስለምንታይ ትፈልጥሮ ኢሉ ምስ ሓሰበ እቲ ዕላማ ኣብ ኣምሓራ እውን ገለ ነገር ኣብ ከተማታት ኣብ ባህር ዳር ኣብ ካልእ ክገብሮ ትኽእል ኢኻ ኣብ ካልእ ቦታታት እውን ክግበር ምተኻእለ ስለምንታይ ብፍሉይ ኣብ ክልል ኦሮምያ ጥራይ ነዚ ከብዕልዎ መሪፆም ብልፅግና እንድሕር ኢልካ ድማ ዕላሙ እዚ ጉዳይ እዚ ንኦሮሞ ናይ ኦሮሞ መንግስቲ እዩ ኢሉ ክስምዖም ነቶም ህዝቢ ማኒፑሌሽን ናይ ብልፅግና እዩ ዝብሎ ዘሎ ስለዚ ነቲ ህዝቢ እዚ መንግስቲ መንግስትኩም እዩ ቶም ካልኦት ህዝቢ ዝብፅሖም ኣይኮነን እዚ ግን ናትኩም እዩ ንስኻትኩም ክትዋድቑሉ ንስኻትኩም ክሳብ መወዳእታ ክትጣፍእሉ ክትክእሉ ኣለኩም ዝብል ስነ መጎት ኣብ ኣእምሮ ናይቶም ኦሮሞ ንምእታው ዝግበር ዘሎ እዩ ነዚ ድማ እዩ ዝሰርሕ ዘሎ እምበር ኣብ ካልእ ዓዲ እውን ክገብሮ ምኻኣለ እናበለ ነቲ እከይ ኣጀንዳ ናቱ ኤክስፖዝ ክገብር ኢና ንርኢ ዘለና ንህዝቢ መቃቂልካ ምግዛእ ድማ ኣካል ናይቲ ብልፅግና ኮይኑ ኩላቶም በብወገኖም ኣብ ኣምሓራ ናቱ ኣጀንዳ ዘሳስዩ ኣለዎ ኣብ ተጋሩ ከምኡ ናቱ ኣጀንዳ ዘሳስዩ ኣለዎ ከማ እናገበረ ነዚ ዓዲ ምቕልቅልቅልቅል ኣቢሉ ክቐትላ ደሊሎ ዝኾነ ግን ብልፅግና ዓዲዩ ሃገሩ እዩ ዘመሓድር ዘሎ ንሕና ክንዕዘብን ርእቶና ኢና ክነብ ንኽእል እቲ ጉዳይ ግን ንተጋሩ ንኢትዮጵያውያን ዝተርፍ እዩ كم تريو زلهم إيرتراويان حقوس كساب حجاي تمنومن سلزلو حدا كنبلكم كم فتنينا بوزعبا هجرايد كانتا إيرتراز بحال زلون زقبر زلون بزع زيناتات هجرايد كانتانا بعبيو ناب كايرو متيا خمس الله يزنقر زلو ناب كايرو كاب ساوث أفريقيا ناب كايرو متيا لا ناب جبت مالتي كابو توم بروفيشنالز نابو توم أبدقد أوتو كخديم نزبت زلوس أوتاتات دمام الدلاوات كجبر مخانان
ስለዚህ ሓደ ዕውት ካምፔይን ጌራ ንግዚኡ ግዚያዊ ዕረፍቲ ወሲዶም ኣብ ቦቶም ክወፁ ምዃኖም ክኸዱ ምዃኖም እዩ ዝንገር ዘሎ ግን ክልተ ሰለስተ ኮሜንተሪ ኣብዚ ክበኩም እየ ድሕሪኡ ሓንቲ ኣገዳሲ ዘረባ እውን ክንርኢ ስለ ደልየ ዘለኹ ኳይ ዝገብሩ ሓደ እዚ ብጣዕሚ ደስ ዝብል እንታይ መሲልኩ ኣዜባ ኣብ ቀዳማይ እግርን ካልኣይ እግርን ራንያ ፀወታ ሰማይን መሬት ፈልዩ የሉ ናይ ካልኣይ እግሪ ኣዝዩ ብሉፅ ፀወታ ብሉፅ ብፍላይ ህንፀት ኩዕሶ ኩሉ ግዜ ካብ ድሕሪት ኣበጊስካ ኣብ ቅድሚት ትገብሮ ማዕበላዊ መጥቃዕቲ ብጣዕሚ ዝናር ነይሩ እቲ ኣሰልጣኒ እዚ ከምዚ ብነፃን ብሓላፍነትን ከም ዝፃወቱ ገይሩ ከም ዘዳለዎም እቲ ናተይ ገምጋም ንሱ ኢኻ ሓደ ተፃዋታይ ነፃ ተፃወቱ ብሎ ሓላፍነትን ተሰክሞ ኩሉ ግዜ ሓንቲ ሃገራዊት ጋንታ ወይ ሓንቲ ክለብ ወይ ናይ ሓንቲ ቲም ብልጫ ኩዕሶ ቁፃሪ ኩዕሶ ንትቋጠር ኮይንካ እማሕድሮት ኮይንካ ንስ ጋንታ ዝበሃል ሕጂ ማዕገል ሜዳ ዝነበሩ ሰለስተ ማከፋፈልቲ ብሓላ ጋንታ ኣንበስ ዝቕለሱ ኣዝዮም ነዚ ቴምቦ ቁፃር ብፍላይ ኣብቲ መጨረሻ ክልተ ዜሮ መሪሖም ከለዉ ዳርጋ ትሬኒንግ ዝገብሩ ነይሮም እዚኻ ናይታ ጋንታ ኩላ ክትብላ ትኽእልያ ትእማና ክሳዕ ክንደይ ካብ ቀዳማይ እግሪ ሓደ በሪኹም ዝመፀ ተማሊ ብልክዕ ከስተውዕል ኪሎ ሞ ደጊመ ንሃገራዊት ጋንታ ንኣሰልጠንታ ንኣካየድቲ ስራሕ ንኩሉ ኣፍቃሪ ስፖርት እንኳ ሓጎሰና ክብል ይደሊ ዝነበረ ፀወታ ዓሊ ኮኸብ ኣመዝጋቢ ሸቶ ኮይኑ ብተወሳኺ እውን ብኣክሮባት ዘመዝገባ ሸቶ ነይራ እሞ ዓለ ከመይ ረኺብካዮ እንታይ ርእቶ ኣለካ ምናይ ዓሊ ካብ ኣብ ፀወታ ጀሚርካ ክሳብ እቲ ዝቦ ቃለ መጥየቕ ርእሰ ምጥማን ነው ዋላ ንዓኻ እንተ ሓዛባይ ኮንካሲ ርእሰ ምጥማን ካ ትሓስብ ደልካ ፀወታ ከጅኻ ክንብገስ ኣለና ካብቲ ኣብ ኣስመራ ዝሪኦ ዝነበርኩ ብዙሕ ናይ ኮነ እምበር ኣብ ኢትዮጵያ ምስ ባህር ዳርን ምስ ኣዋሳ እንዳተፃወቱን ገለገለ ሕልፊ ዝረኸ ፀወታ ነይረ ክሳዕ ክንደይ ለውጢ ከም ዝገበረ ክሳዕ ክንደይ ነብሱ ኣብ ምግላፅ ሓያል ፃዕሪ ከም ዝገበረ ብውልቁን ብኣሰልጠንቱን ብካልኦት ዝወሃቦ ኣዝዩ ዝናሪ ሓደ ተፃዋታይ ካ ንሱ እዚ ካብ ዓሊ ሕጂ ንማሃሮ ዋላ እቲ ውልቃዊ ሂወት ካበይ በጊስካ ናበይ ክትከይድ ከም ዘለካ ዓብዪ መምሪ ዓብዪ ሞዴል ክብሎ ይኽእል ሕጂ ናብታ ዘምፃ እያ ትማሊ መጀመርያ ህንፀት ኩዕሶ ከም ትክእሎ ክፀናሑ ኣበጋዝታ ባክር ሜዳ ብፅቡቅ ሃኒዛ ኮንፊደንስ ናይ ዓሊ ኣፀቢቑ ከም ዝዓበየ ዶ ክዛረብ ፀኒሑ ባዕሉ ዓሊ ነዚያ ክዛረባ ከሎ ስምዕዎ ኣብዚ ሾት እያ ነይራ ኣብ ኣየር ኢኻ ረኪብካያ ንፀጋማይ ክንክን ዝተቐልዐትልካ እስከ ብዛዕባ ታጎሎ ኣለኒ ዓሊ ደው ኣቢልካ ተተዋፅእ ነርካ ኢኻ ኣብ ላዕሊ ሰማይ ኢኻ ኣቲኻያ እስከ ብሙላእ ካብ ኣሰራርሓ ጀሚርካ እስከንገረኒ هو መጀመርታ ፀቕጢ ዘለዎ ፀወታ ከም ዝኸውን ስለ ዝኣምን ዝነበርኩ ነፍሰይ ኩሉ ግዜ ሬድዮ እየ ዝገብራ ነይረ እታ ሓንቲ ኩዕሶ ዝረኸበ ከዓ ጎል ክእትዋ ከም ዘለኒ እየ ዝሓስብ ነይረ ምክንያቱ ንሶም ብፀወታ ክመፁ ከለዉ ሕና ግን ካብ ፀወታ ክንቀትላ ንድሕሪ ኮይና ቀዲምና ክንወድ ስለ ዝኾነ ብዝኾነ ይኹን ትኹን ኩዕሶ ዝመፀት ቀዳሚቲ ኩዕሶ ጎል ክእቱለኒ ኢለ ምስ ነፍሰይ እንዳተዛረብኩ ምንቲ ፀወታ ከዓ ትኩረት እናገበርኩ እየ ዝዕዘቦ ነይረ ንኹ መጀመርታ ድሪፕሊንግ ገይሩ መድሃነ ክብሉ ከሎ መድሃነ ከዓ የማን ስለዝኾነ ፀጋም ስለዝኾነ እታ ኩዕሶ ክሮስ ገብራ እንድሕሪ ኮይና ሓፍ ክብላ ከም ዘለዎ ተኣማሚነ ነይረ ኣነ ከዓ ፖዚሽነይ ስለ ዝዓር ዝነበርኩ ኣጋጣሚ ከዓ እታ ኩዕሶ ኣየር ስለ ዝነበረ ካብ ኣየር ከለዋ ክእትዋ ክኢለ መድሃነ ከዓ በዚ ኣጋጣሚ እንዳመስገንኩ ፅቡቅ ትጎል ክኸውን ኢላ ማለት እዩ ስለዚ ትሪእዎ ኣለኹም ኦልሬዲ እቲ ጎልሲ ኣብ ኣእምሩ ከም ዝነበረ ኣቐዲሙ ቅድሚ እቲ ጎል ምእታዋሲ ሂያዝ ኦልሬዲ ኢንቪዥን እቲ እንታይ ክገብር ከም ዘለዎ ነቶም ተፃወቲ እውን ነጊረዮም ነይረ እዩ ዝብል ጎል ክእቱ ምዃኑሲ ነጊርዎም ነይሩ እዩ ኣነ ጎል ክእቱ ምዃነ ነብሰይ ነግረኒ ኣሎ ጥራይ ኩዕሶ ናባይ ገፅኩም ስደድዋ እምበር ጎል ክእቱ እየ ኢልዎም ነይሩ ኢትስ ኣሜዚንግ እቲ ኮንፊደንስ ደረጃ መፅኡ ዘሎ ብፍላይ ዓሊ ኣብዚ እዋን እዚ ፅቡቅ ዝኾነ ኤክስፒሪየንስ ዘለዎ ኣብ ናይ ግብፂ ሊግ ዝፃወት ዘሎ ናይ ግብፂ ሊግ ድማ ሃገራዊት ጋንታ ናይ ግብፂ ከም ትፈልጥዋ ኩሉ ግዜ ኣብ ዋንጫ ኣፍሪካ ኣዝያ ሓያል ጋንታ እያ ስለዚ ዳርጋ ታክቲካዊ ብቅዓት ናይተን ክለባት ይኹን ናይቲ ሃገር እውን ኣዝዩ ኣናእስካ ክትሪኦ ትኽእል ኣይኮነን ታክቲክ ናይ ፀወታ ውዑይ ፀወታ ሓያል ፀወታ ክፃወቱ ዝኽእሉ እዮም ስለዚ ኣብ ኢትዮጵያ ተፃዊቱ እጂ ድማ ናብ ግብፂ ዝፃወተሉ ዘሎ ኣነ ናተይ ትምኒት ወይ እውን ናተይ ፕሬዲክሽን ትንቢት ኣብዘን ዝመፃ ዘለዋ ክልተ ዓመታት ዓሊ ናብ ኤሮፓ ክመፅእ ከም ዝኽእል ይረኣየኒ ኣሎ ዓሊ ናብ ኤሮፓ መፅኡ ብዙሕ ተኣምር ከምዚ ናይ ቢኒ ተኣምር ክገብር ዝኽእል ተፃዋታይ ኮይኑ ይስምዓኒ ኣሎ ቢካስ ሂ ሃዝ ዘ ታለንት ትተውህቦ ኣለዎ ከም ትሪእዎ ዘለኹም ድማ ኮንፊደንስ እውን ኣለዎ ኣነ እዚአን ነገራት እዚኣትን ድማ ብቐሊሉ ክርከባ ዝኽእላ ነገራት ኣይኮናን ስለዚ ዊ ኣር ቨሪ ቨሪ ፕራውድ ኦፍ ሂም በቲ ሃገራዊት ጋንታ ብዓብዩ በቲ ዘለዋ ኣቃውማ በቲ ዘለዋ ኮንፊደንስ ብኩሉ በዛ ክለብ እዚኣ ኣዝና ዕጉባት ኢና ንግረ መንገድና ክልተ ነገራት ክበኩም መስሓቅ ክትኮነኩም እዚኣ እስክስምዑ እግሩ ኣወዳት እንተለው ደገፍቲ ኣርሰናል እዮም ክብል ሰሚዐ ሓደ ከመይ ምስ በልኮ እንታይ ኢልኒ እዚ ኩሉ 20 ገለን ዓመታት ዋንጫ ፕሪምየር ሊግ ከይወሰዱ ጋስትራይት እንዳሓመሙ ዝደገፍዋ መግለፂ ካራክተሮም እዩ ዘርኢ ሰበይቶም ዋላ ሕመም እንዳበለቶም ምስ ኣቅፅሉ ተኽእሎታት ኣሎ ክብል ሰሚዐ ኣነ ደጋፊ ናይ ኤርትራ ስለ ዝኾንኩሲ ተገሪመ እየ ዘለኹ በዛ ዘረባ እዚኣ እታ ትዛረባ ዘላ ድማ ሓፍተይ እያ so I was really shocked oh my god
ደገፍቲ ኣርሰናል እሞ በዚ ትሪእዎ ዘለኹም ደቂ ኣንስትዮ ድማ ሓደ ኣገዳሲ ሓበሬታ ሓሊፍኩም ኣሎ በዛ ኣጋጣሚ ድማ ንሉላ ሰላምታ ከመሓላልፍ ይደሊ ኣብ ሶሻል ሚድያ ስለ ዝረኸብኳ እታ ቪድዮ ሪሊ ኢምፕረስድ ብዝኾነ ንመለስ ኣብቲ ንሪኦ ፀናሕና ኣርእስቲ ክመልሰኩም እየ there was this clip ካብ ስዊዘርላንድ መፀት ያስከስምዕዋ ዋዕ ካብ ብሎየ ትፈልጡን ኢኹም ቅጥቅጥ ከማን ካብ ብሎየ ሰላማት ደቂ ዓደይ ኣነ እናሆም ሓውኹም እዚኣ ሶኒ ዕለት 6 ወርሒ 4 ናተይ ካልኤቲ ፕሮፌሽናል ግጥጥም ኣላትኒ ኣብ ቦታ ባዘል ትወዲ ምሳይ ዝጋጠም ካብ ስዊዛዊ እዩ ካብ ነሻተል እሱ ሕጂ ምስ ደቂ ዓዱ ክመፅ እዩ ስለዚ ኣነ ይዕድመኩም ኣለኹ ደቂ ዓደይ ንዑመ ሱፖርት ግበሩኒ እንድሕር ተኽኢልኩም ባንዴራ ናይ ኤርትራ ተማልኡ ኣነ ከዓ ንዝወዲ ጥዋዕዋዕ ካብ ብሎየ ትፈልጡን ኢኹም ቅጥቅጥ ከማን ካብ ብሎየ ኦኬ ኣቱም ሰባት ኣብ ባዝል ኣብ ከባቢ ባዝል ዘለኹም ኣብ ስዊዘርላንድ ሃየ ኣመና እኳ ቀጥቂጡ ኣብ ሕማቕ ሓደጋ ከይትወና እናፈረሕና ኒና ግን ኤርትራውያን ብኩሉ መረጃ ብኩሉ መንገዲ ቅልቅል ክብሉ ነቲ ዓወታቶምን ነቲ ዝገብርዎ ዘለዉ ናብ ሚድያ ከምፅዎ ይመርፁ ኣለዉ ባንዴራ ኤርትራ ንኤርትራ ክውክል እየ ዝበለ ድማ ከመይ ዝበለ ድጋፍ ብኤርትራውያን ከም ዘለዎ ይረአ ስለ ዘሎ ነቶም ወለዶ ኣብ ደገ ዝተወለዱ ወለዶ ሃገሮም ንክፈቱ ባንዴሮም ንክፈቱ እንተደሊና ኣብ ኢድና እዩ ዘሎቶም ህዝቢ ነቶም ንሃገር ክውክሉ ባንዴራና ከልዕሉ ንዝደልዩ ነተባብዓዮም ሽዑ ኩሉ ሰብ ወላ እውን ነብሱ ክጥቀም ክብል ባንዴራ ሃገርን ናይ ኤርትራውነትን ክብሪ ክስምዖ ይንዑ ዘዕቢ ነገር ድማ ክገብር እዩ ስለዚ ኣይ ቲንክ እታ ሶፍትዌር ተረዲና ያለና ኣብዚ እዋን እዚ ንሰብ ኣብ ኩሉ ደረጃ ኣብ ዘለዎ ባንዴራ ናይ ኤርትራ ከም ዘልዕል ክንገብሮ እንተደሊና ነቶም ባንዴራ ዘልዓሉ በታ ባንዴራ ተሓቢኖም ናብ ዝኸድዎ ዘለዉ ናብ ዝኾነ ይኹን ውድድር ዝሳተፉ ዘለዉ ነተባብዓዮም ንላዕሊ ነደይቦም እቶም ናይሽቱ ቆልዑ ድማ ናይ ኤርትራ ባንዴራ እንድሕሪ ሒዝካ ብዙሕ ድገፍ ከም ትረክብን ንክትዕወት ስለ ዝሕግዝን ኩሉ ሰብ ናብኡ ገፁ ክጎይ ይቡ ጌርና ድማ እቲ ኤርትራውነት ንሃንፆ ኣለና ማለት እዩ ናብቲ ዝመፅእ ወለዶ ብፍላይ ነዚ ኣብ ዲያስፖራ ዘሎ ድማ እቲ ኣብዚ ደገ ተወሊዱ ዝዓበየ ናብቲ መንፈስ ክንእትዎ ዝበለፀ ኮይኑ ይስማዓኒ ናይ ሎማ ርእሲ ድማ በዚ መልክዕ ርኢና ክንውድየ ዝደሊ ብዙሕ ትሕዝቶታት ዘሎ ብዛዕባ ሃገራዊ ጋንታና ቀፃሊ ነቲ ዓወታትና እንጆይ ክንገብሮን ንዑ ከነስተማቕሮ ንዑ ዝምልከት ኣርእስታት ክሕልፋልኩም ክፍትነ ናይ ሎማ ርእስቲ ኣብዚ ክንውዲና ላይክ ምግባር ሸር ምግባር ርኢቶኹምን ሓሳብኩምን ምግዳፍ ከም ወትሩ ፃዊዕትና ኮይኑ ብዛ ደርፊ ክንገትፈኩም ኢና ታንክ ዩ ቨሪ ማች ነዚ ታሪክ ድግም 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 ነዚ ዓወት ድግም ድግም ድግም